ሰላም ክቡራትን ክቡራንን ተኸታተልቲ መደብ ቆፎ ሓርበኛታት። ገድሊ ህዝቢ ኤርትራ ንናጽነቱ ን30 ዓመታት ብዘይ ዕረፍቲ ክካየድ እንከሎ፣ ካብ ግዜ ተጋድሎ ሓርነት ኤርትራ ክሳብ ዓወት ብህዝባዊ ግንባር ናይ ምላእ ሓርነት ኤርትራ ዝነበረ ፍጻመታት ሓደ ብሓደ እንተዝረአን እንተዝምርመርን፣ ኣብ ነፍሲ ወከፍ ፍጻመ ዘደንጹ ጅግንነትን ሓሞትን ኤርትራዊ ዝተራእየሉ፣ ኣፍካ ዘየኽድን ጭርቃን ተጋዳላይ ዝተንጸባረቐሉ፣ ንኽትኣምኖ ዘጸግም ተጻዋርነት ኣውራ ድማ ኣነ ክሓልፍ ንስኻ ጽናሕ ዝብል ምልኣት ዘለዎ ብጻይነት ዝጎልሓሉ፣ ኮታ ኩሉ ንምሉእ ተቓላሳይ ዝወሃብ መለክዒታት ዝተራእየሉ ፍጻመታት እዩ ፍጻመታት ገድሊ ህዝቢ ኤርትራ ንሓርነት። ብፍላይ ከኣ ኣብቲ ዳሕረዋይን ሰውራ ኤርትራ ከም ሓቒቕ እናጸረየን ኣብ ዝኸደሉ እዋናት፣ እዚ ረዚን መለክዒታት ናይ ገድልን ተጋዳላይን መሊኡ ዝፈስስ እዩ ዝነበረ። እዚ መለክዒታት እዚ ሕጂ ተመሊስካ ብትሪልዮናት ዶላር እውን ከፊልካ ዘይርከብ ብሉጽ ናይ ገድልና ቅርስን ሃብትና፣ ሃብቲ ናይ ኩላትና ኤርትራውያንን እዩ። ከም ዝፍለጥ ገድልና፣ ገድሊ ህዝቢ ኤርትራ ናይ መላእ ህዝቢ ኤርትራ እዩ። ገድሊ ህዝቢ ኤርትራ ንሓደ ኤርትራዊ ይቀርቦ፣ ነቲ ካልእ ድማ ኣይርሕቖን እዩ። እዚ ክበሃል እንከሎ ግን ሕልፊ ካልኦት ኤርትራውያን ኣብ ገድሊ ህዝቢ ኤርትራ ዘበርከቱን ልዕሊ ሰቦም ዝደኸሙ፣ ዝተወፈዩ፣ በጃ ዝሓለፉን ሕልፊ ካልኦት ነዛ ሃገር ዘበርከቱላን ኤርትራውያን ከም ዘለዉ ከይዘንጋዕና ማለትና እዩ። ልክዕ እዩ፣ ንስለ ኤርትራ ሃገርና ናይ ታሪኽ ኣጋጣሚ ኮይኑ፣ ወረርቲ ስለ ዝበዝሑናን መሬትናን ባሕርናን ስለ ዝሃረፉን ተደጋጋሚ መስዋእቲ፣ ስንክልናን ድኻምን ክንከፍል ተገዲድና ኢና። ሕጂ እውን እዚ በጃ ሃገር ምሕላፍ ይቕጽል እዩ ዘሎ። ቃልሲ ህዝቢ ኤርትራ ንምሕላው ሃገሩን ምዕቃብ ልኡላውነቱን እውን ይቕጽል ኣሎ። ኣብ ወጻኢ ሃገራት ነቲ ስጡም መሳርዕ ሃገርና ንምዝራግን ሃገራዊ ምትእኽኻባት ኤርትራውያን ብመልክዕ ፌስቲቫላትን ኣኼባታትን ንምትሕንኳሉን ዝረአ ዘሎ ቃልሲ እውን ኤርትራውያን ቆርበት በጊዕ ተኸዲኖም ንዝመጽዎን ብሃገራት ምዕራብ ንዝምእከሉን ሃሱሳትን ኣዋፈርቶምን ኣብ ምምካት እውን ቃልሲ እዩ ዘካይድ ዘሎ። እዚ እውን ሓደ ካብቲ መለክዒ መንነትናን ንተንኮላት ጸላእትን ወረርትን ኣይንምብርከኽን ብምባል ብዝተፈላለየ መገዲ እንምክተሉ ኣገባብ እዩ። እዚ ኣብዚ እዋን እዚ ኣብ ዝሃለወ ይሃሉ ኤርትራዊ ንተንኮላት ተጻባእቲ ኤርትራ ዝኾኑ ኣሸቀልትን ሃሱሳትን ንምቅላዕን ኣብ ማሕበራዊ ሚድያታት ዝገብሮ ቃልስን ድማ ኤርትራዊ ሓንቲ ሳንቲም ሓገዝ ከይረኸበ ዋላ እኳ ካብ ኤርትራ ኣሽሓት ኪሎ ሜተራት ርሒቑ እንተሃለወ ኩሉ ግዜ ሃገሩ ኤርትራ ኣብ ልቡ ምዃና ሰፈሩ በቲ ናይ ሚድያ ኲናት የመስክሮ እዩ ዘሎ። ኣብ ጉዕዞ ቃልሲ ንናጽነት ኣብ ዝነበረ ቃልሲ ሓፋሽ ውድባት እውን ተመሳሳሊ እዩ። ኩሉ ግዜ ንናጽነት መስዋእቲ ናይ ግዜ፣ መስዋእቲ ናይ ንብረት፣ መስዋእቲ ናይ ኣካልን ህይወትን እዩ ዝኽፈሎ። ኣብ ጉዕዞ ቃልሲ ንናጽነትን ንልኡላውነትን ምስ ጭፍራ ወያነ ኣብ ዝተገብረ ጥምጥም እውን ኣሽሓት ስድራ ቤታት ኤርትራ በጃ ሃገር ደቀን ከፊለን እየን። እዞም በጃ ሃገር ዝተኸፍሉ ብሉጻት ሰማእታትናን ስንኩላንናን ንገሌና ኣቦታትና፣ ንገሌና ኣሕዋትና፣ ንገሌና ኣዴታትና፣ ንገሌና ኣሓትና፣ ንገሌና ሓቦታትናን ኣኮታትናን፣ ንገሌና ደቅና፣ ንገሌና ሓትነታትናን ኣሞታትናን እዮም። እቲ ዝርዝር ናይ መስዋእቲ ኣዝዩ ኣዝዩ ብዙሕ እዩ። በቲ ኮይኑ በቲ ስዉኣትናን ስንኩላትናን ንነፍሲ ወከፍና ኤርትራውያን ፍንጫሕ መሰንገልና እዮም። ነዚ ረሲዕና ብስም ናይ ምዕራብ ዲሞክራስን መሰል ሰብኣዊ ኣተሓሕዛን ተታሊልና ኤርትራውያን ክነስና ምስ ጸላእቲ ሓቢርና ኣንጻር ድሌታት ስዉኣትናን ስንኩላንናን ብምኻድ ንኤርትራ እሾኽ እንኾና ዘለና ሰባት ይንዋሕ ይሕጸር ኣዕጽምቲ ሰማእታትና እሾኽ ኮይኑ ከም ዝወግኣና ዘጠራጥር ኣይኮነን። ቅድሚኡ ግን እታ ናይ ቀደም ሓለንጊ ሰውራ ሕጂ እውን ስለ ዘላ ነቲ ኣብ ልዕሊ ኤርትራን ህዝባን መንግስታን ተንኮል ዝኣልምን ዝሰርሕን ጉድኣት ዘውርድን እታ ኩርማጅ ግዜ ይንዋሕ ይሕጸር ከም እተርክበሉ ርጉጽ እዩ። ናይ ግዜ ሕቶ ጥራሕ እዩ። ንከም ኤርትራ ዝኣመሰለት ሃገር ናጽነታ ንምጉንጻፋን ልኡላውነታ ካብ ወረርቲ ንምክልኻላን ህላውነታ ንምውሓስን ረዚንን መዳርግቲ ዘይርከቦን ዋጋ ዝተኸፍለላ ሃገር ናብ ዋጋ ዕዳጋ እትኣትወሉን ህላውነታን ልኡላውነታን ንኽትሕከኽ ናብ ቤላቤለው እትወርደሉን ምኽንያት ፍጹም የለን። ሃገርና ኤርትራ ንምምጻኣ ፍሉይ ዋጋ ስለ ዝተኸፍለላ፣ ነዚ ምዝንጋዕ ከኣ ዕሽነትን ድንቁርናን ጥራሕ እዩ። ስለ ዝኾነ ድማ ብዘይካቶም ልኡላውነታን ህላዌኣን ንምሕኻኽ ምስ ጸላእቲ ብምሽራኽ ዘዕገርግሩ ውሑዳት ልቦና ኣልቦን ኣእምሮ ኣልቦን ኤርትራውያን በሃልቲ ኣብ ኣረኣእያ ዘለዎ ፍልልይ ንጎኒ ገዲፉ ኩሉ ኤርትራዊ ናይ ናጽነትን ምኽባር ልኡላውነትን ሰማእታቱ እናዘከረ ንኤርትራን ልኡላውነታን ንምኽባር ኣብ ዝሃለወ ይሃሉ ድሕር ዝብል እውን ኣይኮነን፣ የለን እውን። ነዚ ንምግባር ድማ ኩሉ ግዜ ዝሓለፍናዮ ገድልን ናጽነትን ቃልሲ ንምውሓስ ልኡላውነትን ክብሪ ሃገርን ክንዝክርን ንሰብ ውዕሎ ክንሰምዖምን ግቡእና እዩ። ኣብ ከምዚ ታሪኻዊ ናይ ቃልሲ ህዝቢ ኤርትራ ዝኣመሰለ ፍጻመታት ምስታፍ ንባዕሉ ጸጋን ዕድልን ኣለዎ። ኣብ ዝሳተፍ ሓርበኛ ኸኣ በቲ ሓደ ወገን ዕድለኛ እዩ። ህይወቱ ካብ ብላሽን ኮንቱን ጉዳያት ሸንኮለል እትብልን እትሓልፍን ምስ ሰብ ቅያታት ኤርትራውያን ተሰሊፉ ንባዕሉ በዓል ቅያ ኮይኑ ተሓቢኑ ስለ ዝቃለስ፣ ስለ ዝስዋእ፣ ስለ ዝስንክልን ኣብ ታሪኽ ናይ ክብሪ መዝገብ ስለ ዝሰፍርን ዕድለኛ የብሎ እዩ። በቲ ሓደ ወገን ድማ ሕልፊ ካልኦት ደቂ ዓዱ ኤርትራውያን መዛኑ ኣብ ክንዲ ውራይ ውልቁን ስድራ ቤቱን ጾር ሃገርን ህዝብን ምስ ብጾቱ ተሰኪሙ ኣብ ገድሊ ላዕልን ታሕትን ክብልን ብጥሜት፣ ዕርቃን፣ ሃሩር፣ ቁርን እናተገርፈ ንጸላኢ ከሳጉግን ክስዋእን እንከሎ ክብደት ጾሩ ካብ መጠን ንላዕሊ ከቢድን ረዚንን ብምዃኑ ዘይስምዓካ ኣይኮነን። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብ ገድልን ገድሉን ዘተኮረ ኮይኑ፣ ሓደ ካብቶም ካብ ከባቢ ከተማ ደቀምሓረ ኣብ እዋን ምስሳን ቀይሕ ዕምባባ ዝተሰለፈን ብዙሕ ላዕልን ታሕትን ናይ ገድሊ ምስ ዝረኣየን ተመክሮኡ ኣብ ገድልን ናጽነት ከዘንትወልና ዝጀመረ ተጋዳላይና ንሎሚ ናይ መወዳእታ ክፋሉ ሒዝናልኩም ቀሪብና ዘለና። ምክትታልኩም እናዓደምኩ፣ ሕጂ በሉ ንኺድ ናብ ዛንታ ገድሉ ዘይምኖን ኣብ እልፊ ዓውደ ውግኣት ዝተሳተፈን ኣብ መወዳእታ ዝሰንከለን ክቡር ሓርበኛ ተጋዳላይ ግርማይ ዓንደ ወዲ ዓንደ ታንክ። ኣብ ዝሓለፈ ተጋዳላይ ወዲ ዓንደ ብዛዕባ ምረት ሻድሻይ ወራርን ንሱ ዝተሳተፎ ነቲ ወራር ንምፍሻሉ ዝተገብረ ቃልስን ኣዘንቲልና ነይሩ እዩ። ሕጂ ድማ ኩነታት ሰላሕታ ወራርን ካልእ ብልሓትን ኣደናቒ ትብዓት ናይ ተጋዳላይን ኣብ ዘተኩር ንሱ ኣብ ዝገጠመሉ ዓውደ ውግኣት ኣተኲሩ ዝነግረና ኣለዎ። ካብ ልሳኑ ንስምዓዮ። ስለ ዘየፍቅድ ኩሉ ባህርያቱ ምትላል ምዃኑ ኩሉ ስርሒቱ ህዝብና ኣጋፊዑ ኣዚሩ ቀጥቂጡ ምሕራድ ምቕታል ኮይኑ ሽዑ ጽባሒቱ። መርገጺ ደይብሉ ፍጹም ነፋሒቶ ዕላማ የብሉን ዋላ ሓንቲ ሽቶ። መንግስቱ ረኣይዎ ዓለም ገዲፋቶ ውድቀቱ ናይ ግድን ማንም ዘይስሕቶ። ሻድሻይ ወራር ትንክፍ ትንክፍ የብለዮ። ሓደ ምስ ምንዋሕ ግዜ፣ ምድላው ከዓ ኣይገበርናሉን። ምክንያቱ ጽቡቅ እዩ፣ ሃንደበት እኳ ጽቡቅ እዩ። እቲ ዓቕምኻ ኢኻ እንታይ ትገብር። ኣነ ብዝኾነ ከተርፈኒ እዩ። ብዙሓት ሰባት ንዓይ ዝፈልጡ ሕጂ እንታይ እዮም ክብሉ መስለካ? እዚ ዳ ኣበይ ገዲፍዎ፣ እዚ ዳ ገዲፍዎ። ብዙሕ ነገር እንዲ ዘሎ፣ ከም ዝገደፍኩሉ ዳዕዲያ ኩሉ ሰብ ክፈልጥ ኣሎ። ማእለያ ዘይብሉ ኣሎ። ማእለያ ዘይብሉ ዝደቐቐ፣ ማእለያ ዘይብሉ ሕልኽላኽ እዩ ዘሎ። ግን ደሓን እንተተንኪፈዮ፣ ካልኦት ከ ከረጋግዱ ዝኽእሉ ሰባት ስለ ዘለዉ፣ ኣነ ምትንካፍ ኣይሓምቕን። ዘራጉዱ ካይስኣኒ እዮም። ዝኾነ ናብ ሰላሕታ ንምጻእ። ሰላሕታ፣ ጸላኢ እንታይ ባህሪ ነይሩ መስለካ? ከምቲ ንሕና ንራቐቆ ይራቐ ኢኻ እሱ። እንታይ ድኻም ነይሩና? እንታይ ክትዕርፍ የብልካን። ህዝባዊ ግንባር ቀልጢፉ ከም ዝውደብ፣ ቀልጢፉ ሓይሉ ኣኪቡ ሓያል ሓደገኛ መጥቃዕቲ ከም ዝወስድ ፈልጦ እዩ ጽቡቅ ገይሩ። ፈልጠና እዩ ጽቡቅ ገይሩ። ንንዕቆ ምዃንና ፈልጥ። ንዕቆ ኢና፣ ብርግጽ ንዕቆ ኢና። ስለምንታይ ንዕቆ እንተልካኒ፣ ዲሲፕሊን ዘይብሉ ሰራዊት እዩ። ዋላ ሓንቲ ኣንፈቱ ዘይፈልጥ ሰራዊት እዩ። ብኡ ኢና ንዕቆ ኢና። ምክንያቱ ዲሲፕሊን እዩ ዝበሃል እንስሳ እዩ። እንዳተኸትከተ፣ እንዳተደርዐ ዝዋጋ እዩ። ኣብ ሰራዊትና ግን ነንዶ ክትድርዖ ሲ እቶ ኢልካ ክትትንክፎ እውን እዩ ክብለካ ከሎ ዘይቀልዓለም። ንዓይ እቶ ብለኒ፣ ንወይኒ እቶ ዝብለና። እቶ ዝበሃል ኣብ ዞባ ግንባር ልምዲ ኣይኮነን። ኣነ ብዘይቀልዓለም ዝነግረካ ሓላፍን ተራን ዝበሃል፣ ዋ፣ እንታይ እሞ ክብለካ እየ። ሕጂ ናይ ሰላሕታ ወራር ንመጽእ፣ መጀመርታ ሰላሕታ ወራር፣ ካብ 51 ክወጽእ እየ ሕጂ። እታ ዘዕበየትኒ ኣደይ ዝኾነት፣ 51 ሕቖይ ሂበያ ንግንባር ሓልሓል እየ ከይደ። ካብ 51 ሓንቲ ሓይሊ 12 ማለት እዩ፣ ቦጦሎኒ 1 12፣ ካብ እንዳ 70 ሓንቲ ሓይሊ፣ ካብ እንዳ 58 ሓንቲ ሓይሊ፣ እዚአን ተዋፂእና ሓደ ቦጦሎኒ ንቕውም። ቦጦሎኒ 83 ተባሂላ ትወፅእ ማለት እዩ። እዚኣ ሓደ ተልእኾ ኣለዋ፣ ዕብይ ዝበለ ተልእኾ ኣለዋ እዩ። ንእሽተይ ኮይና ተበጊሳ ድሓር ዓባይ ክትከውን እያ። ክነግረካ እየ ብሰንሰለት። ናበይ ትወፅእ እዚኣ ሕጂ? ስጋዕ ትዓቢ እንታይ ትገብር ነይራ ከዓ? ኣብ ዝኸደቶ እንዳተቐራደደት ትኸይድ፣ ፀላኢ እንዳሃደመት ትኸይድ። ዕርፍቲ ዝበሃል ነገር የለን። ክዓቢ እየ፣ ክድራዕ እየ፣ ክፀንሕ እየ፣ ከዕርፍ እየ ዝበሃል ነገር የለን። ስጋዕ ትዓቢ እንዳዓማምካ፣ እንዳዓማምካ ኢኻ ትኸይድ። ኣብ ዝኸደቶ ቦታ እናተዋግአት፣ ስርሒት እንዳሰርሐት፣ ስጋዕ ክትበፅሖ ዘለዋ ሽቶ እንዳዓመመት እያ ትኸይድ። ህዝባዊ ግንባር ኣሰራርሓ ኣነ ቀሊል ነገር ኣይኮነን። ነንእሽተይ ቦታታት እንዳሃረምና፣ እንዳሃረምና ናበይ ሕጂ ንኸይድ? ደሓን ዕብይ ዝበለ ንኣሽቱ ንኣሽቱ እንተኸውን ኢሉ ካብ ንዋጋኣሉስ ነዕርፈሉ ግዜ ምፅብፃብ ምሓሸ። ዳርጋ እዚ ግዜ ካብ ሙሉእ ናብ ኲናት ናብ ዕግርግርን እዩ። ኣስኢልካ ተዕርፈሉ፣ እንተዕረፍካ ከዓ ትኹዕት ትለፍዕ እምበር ኣሰይ ትብለሉ። ሕጂ እቲ ናይ ዕርፍቲ ግዜስ ካብቲ ናይ ሃልኪ ግዜስ ናይ ዕርፍቲ ግዜ ምፅብፃብ ምሓሸ ኢኻ ትብል። ኩሉ ብሃልኪ ዝተመልአ እዩ ማለት እዩ። ግን ኣብ ግንባር ሓልሓል ንኺድ። እዛ ቦጦሎኒ እዚኣ ግንባር ሓልሓል ንዓና ፋልማይና እዩ። እቲ ኣሃዱ እውን ደሓን እዩ፣ ኣይሕድሰካን እዩ። ግን በብሓይልና ኢና ዘለና። ሓይሊ ናትና በይና ዘላ፣ እታ ዓይኒ 58፣ 70፣ ግን ዋላ እንተተሓናፈፅና እውን ዝግርበካ ነገር ዋላ ሓንቲ የለን። ተጋዳላይ እዚ ኣሃዱኡ፣ እዚ ኣሃዱኡ ከምዚ ከምዚ ኢልካ ትፈላለዩ ነገር የለን። ብሓንቲ መዓልቲ ኢኻ ዋላ ትላለ። እቲ ባህልኻ ሓደ እዩ። እቲ ድሌትካ ሓደ እዩ። ቋንቋኻ ሓደ እዩ። ዋላ ሓንቲ ዝግርበካ ነገር የለን። ሎሚ ተኽሊ ጌርካ ጽባሕ ንግሆ ሓንቲ ኣካል ኢኻ ትኸውን። ምዕቡል ርእሲ ናይ እቲ ሰራዊት ማለት እየ። ናብ ግንባር ሓልሓል ክወስደካ ኣብዚ ሸጋሊት ዝበሃል ቦታ ኣዕሪፍና መዓት ብርቱዕ ዝኾነ ኲናት ዘለዎ። እዚ ግንባር ሓልሓል ሓያል ዝኾነ ብኣ ስንጥቕ ንበዓል ርሄይ ትብሎ፣ ንበዓል ከባቢ ዓተባ 10 ትብሎ፣ ኩሉ እቲ ከባቢ ረመጽ እዩ ነይሩ። ዳርጋ ኣላሽ ተባሂሎም እዮም ጸኒሖምና። ንሕና ሕጂ ንጨለማ ክነጥቅዕ ኢና ማለት እዩ። ኣብኡ ተረባሪቦም፣ ተረባሪቦም እዚ ጸላኢ ኣብ ሓደ ዝግ ምስ በለ ብቕጽበት ንሕና እውን ክነዳኽሞ ስለ ዘለና፣ እዛ ሓይሊ ንሕና ብርቱዕ ሓይሊ እዩ ዘለዋ። ሽዑ ድልዱል ሓይሊ፣ ነቕ ዘይብል ሓይሊ እዩ ነይርዋ። ምኽንያቱ ናይ ሻድሻይ ወራር ዓሪፉ ተስተኻኺልና ኢና ማለት እዩ። ውጉኣትና መጺኦም ገለ መለ። መዓት ሓርገጽካ እዩ ዘሎ ሽዑ ኸኣ። ታባ 10 ከሕጽረልካ፣ ኣብ ታባ 10 ኣብ ሓንቲ ሩባ ኣዕሪፍና ንውዕል። ንጨለማ ኢና ሕጂ ክነጥቅዕ። ሰዓት 4 ወይ ሰዓት 5 ኣቢሉ ክኸውን ናይ ኣጋ ምሸት። ኪድ ክንሓድር ካብ ሰዓት ምስይ ምስ በለ ተበጊስና ንጨለማ ንኽንከይድ፣ ሙሉእ ለይቲ ክንከይድ ክንሓድር ኢና እንዳተበገስና ከለና፣ ኣብቲ ከባቢ ታባ 10 ተሰሪዕና እናኸድና ከለና ደብዳብ ናይ ጸላኢ መጺኣ ትሃርመና፣ ኣብ ማእኸልና ትዓልብ ማለት እዩ። ሓደ ምቕሉል ከምዚ ክንብሎም ዝጸናሕና ካብቶም ናይ ብሓቂ ብሉጻት ወልዱ ዝበሃል ሓኪም ወዲ ጸሎት እዩ። ሓኪም ናይታ ሓይሊ እዩ ነይሩ። ምልዕስ ኣብሎ ትወስደልና ማለት እዩ። ኲናት ኣብ ኲናት ኣይኮንና፣ ኣብ ገለ ኣይኮንና። ንሕና ንኸነጥቅዕ ንለይቲ ከነጥቅዕ ኢና ንኸይድ ዘለና። እንዳኸድና ከለና ነጥባራት ዝበሃል መጺኡ፣ እዚ ጅግና እዚ ትወስደልና ማለት እዩ። ካብ ማእኸልና፣ ካብ ማእኸል እቲ መስርዕ፣ ኣብ ማእኸልና እየ ዝነግረካ ዘለኹ። ኣነ ኣብዚ ኣለኹ፣ እሱ ኣብዚ ቀይድመይ ኣሎ። ንጹህ ተፈጠረልና እሞ ንሱ ራዕ ይብል ኣብዚ ቀይድመና ማለት እዩ። እዛ ርእሱ ኣብዛ ንሱ ዓሊባ፣ ኣብኣ ዛሕ ይብል። ኣብኡ ኣሃዱታት ናይ መን እየን ነይረን? መሉ ቅበርዎ። ንሕና ኸዓ ህታ ህታ ኢና ዘለና ሕጂ። ኣጸጋዕ ኢልናዮ ምስኪናይ። ኣብኣ ከፊልናዮ ንኸይድ። ኪድ ንሓድር። ኪድ ሓዲርና ወጋሕታ ከየዕረፍና። ጨለማ። ጨለማ ጸላም ንዓለቱ ላዕሊ። ከም ገለ እታ ጨለማ፣ ጨለማ ንጽጋዕ። ሕጂ እቲ ቦታ ንሕና ፍልጦ ዝበሃል የብልናን። ቦታ እካ ዝበለጥ። ኣብ ሓንቲ ሩባስ ክነዕርፍ ኢልና ጽግዕ ጸጊዕና ደኺምና ኢና፣ ኣላሽ ኢና ኢና። ዋ፣ ዕርፍቲ ዝበሃል ነገር የለን። ጸላኢ እንድሕር ወጊሑ ጸላኢ ክሃርመና እዩ ተባሂሉ። ብቕጽበት ከየዕረፍና፣ ከየስተንፈስና፣ ከይበላዕና፣ ከይሰተና ኣብ ረመጽ ንኣቱ። ጸላኢ ጸኒሕና። ብዝኾነ ኣብዚ ነጀዋይ ደንደስ ጸኒሕና፣ ከብኪብናዮ ናበይ ንኸይድ? ንጨለማ ነጸግዖ። ኣየትከለን። ዳርጋ ሰንኮፍ ጸኒሑ። ግን ብደብዳብን ገለመለን ብርቱዕ ደብዳብ ተገይሩ፣ ብጸጋምና እኳ ሓያል ዝኾነ ኲናት። ብዝኾነ እቲ ህዝቢ ግን፣ ህዝቢ ነይሩ እቲ ቦታ ሕጂ ዝብለካ ዘለኹ። ካብታ ጨለማስ እግሪ ጨለማ እያ። እቲ ህዝቢ ይከላበት፣ ፋሕፋሕ ይብል። ኣብ ፈቐዶ ስንጭሮ። ምኽንያቱ ዓሪፉ እዩ ጸኒሑ። ኲናት ኣይነበረን። ክወፍር ክኣቱ ጸኒሑ እቲ ገባር። ኣብ መነባብርኡ እዩ፣ ኣብ ማእከል ዓዲ እዩ። ዓዲ እያ ንእሽቶ ከምዚ ኣጓድ ዘሎ ዓዲ። ንጸላኢ እንዳኸብከብናዮ፣ ጸላኢ እንታይ ይገብር ሕጂ? ማእለያ ዘይብሉ ደብዳብ ድብድብ። ኣጉዶ ይብል ገለ ይብል፣ እንታይ ህዝቢ ይግድሰኒ እሱ፣ ወላ ጥሪቱን ገለ ህዝብን ጥሪቱን ንብረቱን ዛሕዛሕ ኢሉ፣ ምስኪናይ ፋሕፋሕ ኢሉ። ሓንቲ ተገረመኒ ነገር፣ ህፃን ቆልዓ ስድራ ገዲፎማስ ኣብ ኣጉዶ ፅራሕ ናብቲ ብርቱዕ ኲናት ኣብኡ ተሸኒጋ ልባ ጠፊእዋ ምስኪነይቲ። ሓደ ኣንታ ቆልዓ ኣላ ኣብዚ ይብለና፣ ኣብቲ ኣጉዶስ ቆልዓ ድዩ? ናይ ምንታይ ቆልዓ ኣብዚ? ሰብ ዘይብላ፣ ሰብ ዘይብላ። ከምዚኣ ኢላ እብለካ ኣለኹ። ሂር ዝብል እቲ ስድራ ሃዲሞም ኣብቲ ሽንጭሮ እንዲማ ትም ዘለዉ። ክሳዕ ክንደይ ዝፍርሂ ሓያል ምዃኑ ወላድካ ገዲፋ ኣላ። ኣንቱም ሰባት ንዕበሉ ከም ገለ ግበርዋ። እለይዋ እዛ ቆልዓ። ዕማምና ከይንገድፍ ኢና ንሕና። እንታይ ገደሰኒ ዝበሃል ነገር የለን። እዛ ቆልዓ እዚኣ ገለ ሰባት ንሕና እኮ ቀልጢፍና ንሄርና ኣቲና እለይዋ ኢሎም ናብ ምንታይ እልማ ዝዕሉ እታ ቆልዓ ግን ኣነ ዝረኣየኒስ ኣብታ ኣጉዶ ኣብኣ ንበይና ቃዛን ኮይና ጸኒሓትና። እዚ ኲናት እዚ ንህዝብናን ንጥሪትናን ብዘይ ኣፈላላይ ዝለመጸ ሓደገኛ ጸሊም ዝስብረ ዝቅል ነገር ኣይኮነን። እንተተንቲንካዮ መወዳእታ ዘይብሉ፣ መወዳእታ ዘይብሉ ኣደራዕ እዩ ዘለዋ እዛ ሃገር እዚኣ ክነግረካ ኣነ። እዛ ህፃን ቆልዓ እዚኣ ኣብ ጸሊም ደልሃመት ናይ ኲናት ኣትያ ጃጅያ ሃለዋታ ቀባሕባሕ ክትብል ጸኒሓትና። ብዝኾነ ድሓር ናበይ ከም ዘበለት እኳ ኣነ ንቕድሚት ኢና ንሕና ከድና። እለይዋ ተባሂሉ ግን እንተ ረኣናዮም እቶም ህዝቢ ግን ኣብቲ ስንጭሮ ኣብኡ ተጸጋጊዖም ኣይተገደስናሎምን። እንታይ ክንብሎም ንሕና ዝኸዱ ኩሉ ረመጽ እዩ። ናበይ ክነብሎም ግን ባዕሉ እግሮም ዝመርሖም ድሓር ምስ ቀጸልና ፋሕፋሕ ኢሎም ብለይቲ ሃዲሞም ከይዶም። ናበይ ንጽጋዕ ሕጂ? ንጨለማ ንጽጋዕ። ጨለማ ክነግረካ፣ ጨለማ፣ ጨለማ ከም ጸላም፣ ሽግር ዘሎ ቦታ እያ ክነግረካ። ተጸጊዕና ንዕኦም ደፊእና ሕጂ ናበይ ንጽጋዕ? ናብታ ጨለማ ልክዕ ተጸጊዕና እያ። ንሕናን ጸላእን ናይ 50 ሜትሮ ፍልልይ ዘሎ ሓዲርና። ጸላእ ክዳሎ ሓዲሩ። ንሕና ዝዳሎ የብልናን። ምድላውና ንሱ እዩ። ኣኺልና ኢና። ዝመጸና ብድሕሪ ዘረባ የለ፣ ኣላ ግን ንሱ እዩ ኣኺሉ። ተጸጊዕና ከነጥቅዕ ኢና ሓሲብና። ጸላእ ግን ሙሉእ ዝኾነ ምድላው ገይሩ ጸኒሑ። ተንከስ ምባል ኣቢና። በል ተበልና፣ በል ተበልና ምንቅስቃስ። ደብዳቡን ነፈርቱን ገለመሊኡን ብጻዕቂ፣ ምኽንያቱ እታ ታባ ክንወጻ የብልናን ንሕና። ምኽንያቱ ኣረኣእያ ክንወጻ የብልናን። ንሳ ተሒዝናያ ዓቢ ሃጓፍ እዩ ክፈጥረሉ ዘለዎ። ድሓር ናቱ ሓይልን ናህና ሓይልን ተሪኢኻዮ መወዳእታ የብሉን። ነዊሕ ተዋጊእና፣ ነዊሕ ተዋጊእና። ጸላኢ ናህሪ ወሲኹ ኣብኡ በዓል ተስፋኣለም ማእከል ነቲ ጋንታ ብሉጽ ሰብ፣ በዓል ወዲ ኸረን ሓየት ዝኾነ ሰብ፣ በዓል ጀሪካን ትበሃል ጓል፣ ሽማ ሃበኒ፣ እንታይ ኮይና ሽማ ክዝክራ እየ፣ ካብኣ ተሰውኣ ሓያል ተጋደልቲ ይበልዓልና፣ ትበልዓልና እታ ቦታ ማለት እዩ። ምኽንያቱ ረመጽ እዩ ተዃዒልና። ብርኽቲ እያ ሽማ እታ ብርኽቲ፣ ካብተን ኣዋልድ ሓንቲ ብርኽቲ፣ ሓንቲ ፍረወይኒ ጀሪካን፣ በዓል ተስፋኣለም ማእከለት ጋንታ፣ በዓል ወዲ ኸረን ማእከለት መስርዕ፣ ኣብ ጽንኩር ካልኦት እውን ኣለዉ። እቲ ዝያዳ እቲ ዝቐርበካ ኣስተያየት ክትገብር ኣለውና። ዝኾነ ኣብኣ ሰብ በሊዓ፣ እዛ ጨለማ ትበሃል ቦታ ከምኡ ተበሊዖም ኣይፈልጡን እዮም። ከምኡ ንብላዕ ኢና ንሕና። መስዋእቲ ኣባና ሲ ንጣር ንጣር እዩ። እዚኣ ግን ኣብ መንጀና ኣቲና፣ ኣብ ጸበባ ስለ ዝኣተና ንምውጽኡ ድሓር ይሕርብተና፣ ንኽንምለስ ይሕርብተና። እንታይ ክንገብር ኣለና ሕጂ? ግዴታ ክንምለስ ኣለና ካብኣ። ምኽንያቱ ኣብኣ ክትጠፍእ እምበር ከተጥፍእ ኣይትኽእልን ኢኻ። ስሓቡ ተባሂልና። ስሒብካ፣ ሩባ ወሪድካ፣ ዓቐብ ተወጺኻ፣ ሕቖኻ ሂብካዮም፣ ካብ ንጸላኢ ክትወጽእ ዘለካ ሕጂ ንላዕሊ። ስማዕ እንዶ፣ በየን ክንወጽእ? ንሕና ዝገበርና ግን ኣብዚኣ ንንከስ ትብል። ክንነክስ ክንብል ጸላኢ ብጸጋምና ወርዳ ኣሎ፣ ርእዮ፣ ብጸጋም ከዓ ወርዳ ኣሎ ከምዚ ኢሉ። ብየማን ወርዳ ኣሎ፣ ብክልቲኡ ወርዳ ኣሎ። እንድሕር ወሪድካ ዝኸፍአ፣ ንሕና ኣብቲ ዝበረኸ ቦታ ክንወጽእ ኣለና። ዝኸፈልና ከፊልና ንውጻእ። ብዝኾነ ጸላኢ ክንሃድም ስለ ዝረኣየና፣ ይህደሙለይ ግድል ኮይኑ፣ ከምቲ ዝተኮሶ ተኹሲ ኣየጽዓቕን። እንተዘጽዕቕሲ ምኸሰርና ነርና። ግን ክንሃድም፣ ክንምለስ ስለ ዝረኣየና፣ ሞራል ገይሩ ኣጽቅጥ ኣቢሉ። ቁሩብ ኳሕኳሕ ኣብል ነይሩ፣ ዝኾነ ከራሕራሕ ኣብለካ እዩ። ሓደ ዘይጠቕሙ ሰባት ዝትኩሱልካ እዮም። ገለገሊኦም ንሕና ከነቶም ዝትኩሱ ትኩሱሎም። ማለት ከም ጻዕቂ ናይቲ ቅድሚኡ ዝነበረ ስለ ዘይነበረ፣ ንወጽእ። ካብኣ ናይ ሓደ 200 ሜትሮ ኣቢልና ንምለስ። ሩባ ወሪድና፣ ኣብ ዝባን ወፂና፣ ሕጂ ሓደ ዕድል ወፂና ማለት እዩ። ሩማይ ክንክበብ ኣይንኽእልን ሕጂ፣ ካብታ ከበባ ወፂና፣ ካብታ መንጀና ወፂና። ኣብዚ ሄሊኮፕተር ኣደኽቱ ደብዳብ፣ ምኽንያቱ ነታ ቦታ እቲኣ ከድሕን ጸላኢ ዘይገበሮን ዘይፈጠሮን ኣይነበረን። ተማዊቱላ እዩ። ተመሊስና ዕርዲ ንሕዝ። ንሳም ከተዋጸና ስለ ዘይትኽእል ቁሩብ ንድሕሪት ተመሊስና። እዞም ዝኸሰርናዮም ርኢኻዮም ኢኻ። ኣብዚ ሓጻር ግዜ ኣርባዕተ ሓሙሽተ ተጋደልቲ ክትከስር፣ ሓደ ተጋዳላይ ምስ ወኣ ማለት ንዓና ክንደይ ኣጥፊእኻ ሓደ ክትስውእ ዘለካ። ኣልሜኖ 20 30 ኣጥፊእኻ ወይ 100 200 ኣጥፊእኻ ሓደ ክልተ ክትስውእ ዘለካ እምበር፣ 10 ኣጥፊእኻ ሓደ እንድሕር ሰዊኡካ ኣብ ዞባዊ ግንባር ቀሊል ነገር ኣይኮነን። ፋይናንስ እንተሪኢኻዮ፣ ኣማኢታት ኣጥፊእኻ ኢኻ ሓደ ክልተ ክትስውእ ዘለካ። እዚ ኩሉ ሻድሻይ ወራር ሕጂ ኣብ ገለ ጸንኮርም ዘይኮይኑ እምበር፣ ጸላኢ እንታይ ተቋሒሙ፣ ንሕና እንታይ እቲ ስታቲስቲክስ፣ በቲ እንታይ ሽሙ እቲ ቁጽሪ እንተሪኢኻዮ፣ ከሲርና ክንብል ንኽእል ኢና። ምክንያቱ ንጸላኢ በሊዕና ኢና ከም ዘይሓልፍ። ኣብ ፋልዓ ፋልሸት በሊዕና ኢና። ከምቲ ዝበላዕናዮ ግን ንሕና ንኽንከስር፣ ዋላ እቲ ህዝባዊ ግንባር እንታይ ዝመስለካ፣ ብውሑድ ክሳራ ብዙሕ ጸላኢ ክተጥፍእ ኣለካ፣ ክትጥንቀቕ ኣለካ። ከምዚ ዝበልኩኻ ብልሓትን ቆራጽነትን ከተዋህደን ክትክእል ኣለካ። ቆራጽነት ብዘይ ብልሓት፣ ጅግና እየ፣ ጅግና እየ፣ ንታንኪ ተከቲልካ ጸኒሕካ ጅግና ኢልካ ትጥሕነካ። ወይ ነዚ ዓረብ ማልያ ዝብል ሽሾ ሰራዊት፣ ጅግና ኢልካ ብብዝሒ ዝትኮሶ ዓይኒ ብለይ ስኒ ብለይ ክረኽበካ ስለ ዝተሸኒካ ኢኻ ብብልሓት ክትጽሕዮ ዘለካ እዩ እቲ ናይ ህዝባዊ ግንባር ፖሊሲ። ብዝኾነ ኣብዛ ጨለማ ዝብለካ ዘለኹ እቲ ኲናት ተመሊስና ኣብዚ በዓል ጅግና ስዉእ ባይናክ፣ መብራህቱ ባይናክ ስንኩል እግሩ ከሎ ሓሽሽ፣ እዚ ገርግሽ ተወልደ መለኪ ሓሽሽ ትፈልጦ ትኸውን። በዓል ሓሽሽ ማህረምቲ ርእሱ ኣሎ። በዓል ሓሽሽ ሲ፣ ብዘይ ቃል ዓለም ዝነገረካ ዘለኹ ኣለዉ፣ ብህይወት ኣሎ። ክንደይ ከዘንትዉ ዝኽእሉ ሰባት እዮም። በዓል እዚ ርእሱ ኤፒለፕሲ እንዳገበረሉ እናወደቐ ከሎ፣ ኢዱ ጎምጻጽ እናሃለዎ ከሎ፣ ነዚ ሃገር እዚኣ ክሳዕ ግዜ ናጽነት ብዘይ ዕረፍቲ ተወፍዩ ኢላ ኣሎ ብህይወቱ። ሓደገኛ ምስ ሓደገኛ ማህረምቲ እየ ነግረካ። በዓል ባይናክ ጠልፈፍ እንዳለ እግሩ ጠልፋዕ እንዳለ በዓል ባይናክ እሞ ካብ ተራ ከይተፈለዩ እንዳተጻረፍና ንበኣስ ንጻወት በቃ ከምዚ ምሽ ኣለካ ሓመድ ንጋበር ገለ ሓለፍቲ ምዃኖምን ዘይምዃኖምን ንስኻ ኣይትፈልጦም ኢና ክብለካ ኣለኹ። ኣነ እመን ኣይትእመን ብኣካል ሓሽ ከመይ በዓል ኣብሖ ንጠማጠም ንበኣስ ተንጋራገር ኣብኡ ብዙሕ ነገር ትገብር ሓላፊ እዩ ኢልካ ከም ሓላፊ ትፈልጦ ኢኻ። ሓሶት እዩ። ባይናክ ተሰዊኡ ኣሎ። ኦኬ፣ እንተዝህሉስ ክንደይ ምዕለልና የዕልል ነይሩ። ዋላ ቢምቦር መፂኡ የዕሊልዎም። ነዚ ትሪኦ ዘለኹም ዓመፀኛ እዩ ነይሩ ገለመለ የዕሊልዎም። ይሽግረካ እዩ። ቅንጥጥ ክብሉኻ ከለዉ ኣለዉ። በዓል ሓሽሽ ስጋዕ ሕጂ ኣብ ናይ በዓል ባረንቱ ክንደይ ኤፒለፕሲ እንዳወደቐ ከሎ። ዋላ ኣብዚ ጨለማ ዝብለካ ዘለኹ ምስቶም ዝሃጅሙ፣ ምስቶም ቀዳሞት ዝሃጅሙ ምስኦም ኣቱ። ሓሽሽ ኣሎ ብህይወት ኣሎ ሕጂ። ስዉእ ጥራሕ ዘይኮነስ ካብ ህይወቶም ሰዊኦም ጌና ጠልጠል ዝበለ ህይወቶም ገይሮም እሞ ክገርመካ ድሕር ምባል የለን። ምስቶም ቀዳሞት ዝሃጅሙ ልክዕ ሓሽሽ ምስኦም ኣሎ። ይጫረቕካ። ሞራል ናይ በዓል ሓሽሽ ክትሪኦ ከለኻ ሕጂ ክነግረካ ኣይክእልን እየ። በዓል ባይናክ፣ በዓል ባይናክ ብኣካል እየ ነግረካ ዘለኹ። ዋላ እንታይ ሓደ ግዜ ኣብቲ ጨለማ ሲ መስሓቅ ኮነና። ባይናክ፣ ንብሎ ኣነ። እንታይ ዳ እዚ ሸቕጠና፣ እንታይ ሸቕጠና ዘለና? ምሻለካ ከም ጭርቃ። ስቕ ኢልካ ስኻ፣ ጃህነካ ግደፈና፣ ስቕ ኢልካ ኣርኪብካሉ ገለ። ከም፣ ምሻለካ ከምዚ መራሕ ብርጌድ እዩ፣ መራሕ ጦር ነይሩ ሽሙ። ኣብቲ ጽንኩር እዋን እውን ከምኡ ትጭርቕ፣ ትጻወት፣ ድሓር ኣብ ሰላም ምስ ኮናስ ከምዚ ኢሉኒ፣ ከምዚ ኢሉኒ፣ ትመናጠል፣ ገለ ዝብላዕ ገለ ትመናጠል፣ ክትዛረበሉ፣ ሕጂ ክትዛረበሉ መቸም ደቂስካ ትሓስቦ ከለኻ ብዙሕ እንድዩ ዘጨንቐካ። ዝኾነ ከምኡ ዓይነት ውህደት ነይሩ ኣብ መንጎ እቶም ሓለፍትን ኣብ መንጎ እቲ ሰራዊትን። እዚ መራሒ መስርዕ፣ እዚ መራሒ ጋንታ፣ እዚ መራሒ ኢልካ ትፈልዮ ነገር መን እዩ? መራሒ ሓይሊ ኮንካ፣ ፈጠን ኮንካ፣ መራሒ መስርዕ ኮንካ፣ ንዓይ ተበገስ ኢልካ ንዓይ ተበግሰኒ ኢኻ ብለካ ኣለኹ። ቦታኻ ተፍልጠኒ ተበገስ ትበሃል፣ ከማኻ እዩ ዝበገስ እሱ። ንስኻ እውን ከምኡ ኢኻ፣ ሓላፊ ኮንካ፣ ትዕቢት ትርእየሉ መንገዲ፣ ሓለፋታት ዝበሃል ነገር የለን። እታ ክዳንካ ንሳ፣ እታ ጫማኻ ቀርናዕ ንሳ፣ እታ ክዳንካ ቀርናዕ፣ እቲ ህይወት ሳልኡ፣ እዚ ሕጂ በጺሕናዮ ዘለና፣ ዋላ እቲ ርስቲ ንብሎ ዘለና ሕጂ፣ እዚ ጽቡቕ ርስቲ ንብሎ ዘለና ሕጂ፣ ካብኡ ተበገሰ፣ እዚ ሕጂ ጽቡቕ ርስቲ ኢልና ክዝንቶ ኣለዎ ንብሎ ዘለና ሕጂ። እዚ ዛንታ እዚ ናይ ብሓቂ ክመሓላለፈሎም ኣለዎ። ዛንትኦም ተዓጽዎም ዘሎ መብዛሕትኡ እኮ ዛንታና ኣይተተንከፈን እኮ ክነግረካ ሕጂ። ኣነ ክዝክሮ ዝግብኣኒ ብዙሕ ነገር ኣሎ ሕጂ። ግን ብመጠኑ ከምዚ ተገዲስኩም ትገልጽዎ ዘለኹም ቁሩብ ቁሩብ ሲ ነዛ ሃገር እዚኣ እዚ ነይሩ እዩ። ካባይ ንእሽተይ፣ ካብታ ንእሽተይ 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 ኣጠናቒምኩም ሙሉእ ክመጸልኩም ስለ ዝኽእል ሕጂ ስንፍና ክትርእዩ የብልኩምን። እዚ ታሪኽና ከይሞትና ከለና። ኣነ ሕጂ ትንትኖ ዘለኹ ክንደይ ካብ ሚእቲ ትንትኖ ዘለኹ ተልካንስ 1 ካብ ሚእቲ እውን ኣይኮንን እዩ። ብዙሕ ነገር ኣሎ። ክዛረብ ዘይክእል ብዙሕ ሽኩሽኩ ኣሎ። ብዙሕ ነገር ኣሎ። ግን ስኢልና ጥራሕ ንጥርጥር እናበልና ክንከይድ ስለ ዘለኹ እየ። ተጋዳላይ ብባህሪኡ ተባላሓታይ እዩ። ግባ ክበሃል ከሎ ጦር ሰራዊት ውጻእ ካብ በሃል ተጋዳላይ ሕለፍ ተመለስ ከይትስዋእ ካብ በሃል ተጋዳላይ ብኣንጻሩ ዘማች ወደፊት ይልህረም ተጋዳላይ ከኣ ሰሮ ነታ እንድሕር ትብሎ ስለዚ ጸማም ይሰምዕኒ ተመለስ ነታ ወዲ ኣታ ወዲ ከይሃርማኻ እንዶ ክትብሎ እምበር እቶ እንደታ ትብሎ ተጋዳላይ ኣይሰማዕኩን እብለካ ኣለኹ ኣነ። እዚኣ ዝኾነ ሰብ ክፈልጣ ዘለዎ እዚ ርስቲ እዚ ምስጋ ሕጂ እዞም ቆልዑ እዚኦም ከም ንህቢ በሊዖሞ ቅያ ሰሪሖም ዓለም ኣደኒቖም በዓልቲ ቅያ እዛ መሬት እዚኣ ኣጆኻ ዘሰክፍ ነገር የለን። ሃገረይ ዝበለት ብትኩረት ሓለንጊ ክዋረድ ይነብር ከም ተላላኪ። ላለየ ላሎ ላላላላላሎ ላለየ ላለየ ላላላላሎ። ዋላ ይድከም ነብሲ ዋላ ይጉደል ዓቕሚ ይጉደል እውን ኣካልና ይጉደል እውን ኣካልና ይሰበር እውን ዓጽሚ መግዛእቲ ሓላፋ እዩ ኣይኮነን ቀዋሚ ክንቃለስ ኢና ንናይ ሓፋሽ ጥቕሚ መግዛእቲ መሪሩ እዋኑ ጸንኪሩ ሓፋሽ ተሰዲዱ በረኻ ሰፊሩ ንድሕነት ናይ ህዝቡ ንኽብሪ ሃገሩ ይቃለሶም ኣሎ ብረቱ ዓቲሩ ዓወትና ናይ ግድን ውዕሎ ሓዲሩ ዓወትና ናይ ግድን ውዕሎ ሓዲሩ ዓወትና ናይ ግድን ውዕሎ ሓዲሩ ዓወትና ናይ ግድን ውዕሎ ሓዲሩ። ብድሕሪ እዚ ተጋዳላይ ግርማይ ዓንደ ወዲ ዓንደ ታንክ እታ ሓዳስ ዝቖመት ኣሃዱኦም ናብ ከበሳ ከም ዝወጸትን ኣብኡ ምስ ወጸት እተካይዶ ዝነበረትን ቃልስን እውን ተናኺፍልና ኣሎ። ንሕና እቲ ኣሃዱ እንታይ ቆይሙ ሕጂ ቦጦሎኒ ቆይሙ። እቲ ቦጦሎኒ ኣብቲ ዝብለካ በዓል እቲ ከባቢ ጨለማ ሕጂ እቲ ቦጦሎኒ 51 58 እንዳ 70 ዝነበረ ትኽሊጥ ገይሩ ኣብኡ ከሎ ንሱ ከሎስ ኣብ ውሽጢ ከሎሲ ኣብቲ ሓደ እንዶ ናብቲ ሓደ ገርና ኣብኡ ትኽሊጥ ገርና ሕጂ እንታይ ንገብር ካብዚ ተበጊስና ናበይ ንኸይድ ሕጂ ከሕፅረልካ ንኸበሳ ንኸይድ። እቲ መበገሲና እውን እቲ ካብ ክልተ በራክት ዝወፀ ሰራዊት ንባዕሉ ካልእ ኣጀንዳ እዩ ዘለዎ። ንኸበሳ ወፂኡ ኣብ ህዝባዊ ሰራዊት ኣብ ከበሳ ዝነበረ ህዝባዊ ሰራዊት ትኽሊጥ ገይሩ ሓደ ዓብዪ ሓይሊ ምቋም እዩ። እቲ ህዝባዊ ግንባር ታክቲክ ህዝባዊ ግንባር መን ኣይክእለን እዩ። እቲ ዝነበረ ህዝባዊ ሰራዊት ዞባዊ ሰራዊት ነይሩ። ናይዚ ኣኸባቢ እዚ ናይ በዓል ዞባ ማእኸል ዘሎ ሕጂ ማለት እዩ። መፂና ኣብዚ ኣብ መለዛናይ ብተኾይነ ተፋሕፋሕ ኢሉ እንታይ ይብለካ እንዲ ክርስዕ መዓት እየ። ኣብ መለዛናይ ንመፅእ ኣብኡ ሰራዊት እዚ ዝነበረ ሰራዊት ህዝባዊ ሰራዊት ኣብኡ መፀና። ንሕና ኣብኡ ሓደ ክልተ መዓልቲ ሰለስተ መዓልቲ ቀኒና ተኽሊጥ ንገብር። ተኽሊጥ ማለት ሲ ንተሓዋወስ ማለት እዩ። ንሶም ማእለያ የብሎምን። ንሕና ሓንቲ ቦጦሎኒ ኢና። እንታይ ንቕውም ሕጂ? ብርጌድ። ብርጌድ ዓርሞሸሽ ዝኾነ ብርጌድ ማእለያ ዘይብላ ጫሕጫሕ ጫሕጫሕ ትብል መንእሰይ ጸኒሓትና ኣብኡ ማእለያ ዘይብላ። ንሕና ብኹናት ብድኻም ተቢልና ኢና። እቲ ኹናት ከዓ ሕሰቡ ካብ ሻድሻይ ወራር ኣይንዝከር። ንሕና ኣይንዝከር። ማእለያ ዘይብሉ ሃልኪ እዩ። ድኻም ኣሎ፣ ጥሜት ኣሎ፣ ሽግር ኣሎ። እዚኦም ኣውዳል መንእሰይ ጽቡቕ ጸንሑና። ገጥ ብል ሓይሊ ብርጌድ ቆይምና ናበይ ንኸይድ? ግንባር ናቕፋ ንመጽእ። እዚ ኸዓ በዓል ተርሚኖ ዝበሃል ዘሎ ሕጂ። ሓን ካብዚ ናብዚ ኢልና ክነሕጽሮ ማለት ሲ ተኺልና ኢና። ኣብ ግንባር ናቕፋ ዕሪ ሕጅና እዚ ሕጂ ክፋእ በዓል ፋርኔሎ ዝበሃል ዘሎ ስጋዕ እዚ በዓል እዚ ዕንዲ ኩርተ ሰዋል ዝበለ ክትብሎ ስጋዕ ኣብኡ ዘሎ ስጋዕ እቲ ኣፍንጫ ስጋዕ በዓል ኣፍንጫ ስጋዕ ኣፍንጫ ዝበሃል ስጋዕ እቲ በዓል ኣፍንጫ ዝበሃል ኮን ጌርና እውን ዓርፍ ኣብኡ ጸኒሕና ጸኒሕና እንደገና ናብ ጎማ ሓልሓል ንመጽእ። ሕጂ ንሕና ገጢና ኢና ብርጌድ ተባዕታይ ብርጌድ ይኾን ኣዛዚኣ ምን ይኸትሎ እዩ ባይናኪ ግንባር ሓልሓል መጺና ካልኣይ ግዜ እየ ዝብለካ ዘለኹ። እታ ቀዳመይቲ ሃሪምናስ ንሕጂ ንኸበሳ ወዲና ንዓስ ንኸበሳ ከይድና ደለጋ ብድሕሪኣ እዛ ብርጌድ እዚኣ ምስ ቆምና ካብ መለዛናይ ተኸሊጥ ገርና ምስ መጸና ኣብ ግንባር ሓልሓል ከባቢ 10 እንደገና ከምኡ ንሕዝ። ንከባቢ ጨለማ፣ ካብ ጨለማ ሕጂ ድሕር ኢልካ፣ እዚ ከባቢ እታ በዓሰርተ እዩ ሕጂ። እንዳ 58 በዚ ኣሎ፣ ንሕና ዘለና። እኔም ከምዚ ትሕተና ከዓ ንበዓል ደክሪ ዝበሃል ነበሩ ከዓ ካልእ ኣሃዱ ነይሮም። ኣብኡ ገጢምና ንሕዝ፣ ቅዋም ምድፋእ ንሕዝ፣ ጸላኢ ብዙሕ ፈተነ ፍትን ክፍንጥሰና እውን ንፍትን። ፈታትነና። ኣብኡ ጸኒሕና፣ ኣብ ሓንቲ መስተንክር ንዓይ ዘጋጠመትኒ ኣላ። ጠርቋሽ እዩ፣ ብዙሕ ኣካይድናን ኢና። ቅድሚኡ ሓያል ተበግሶ ወሲድና፣ ንጸላኢ ደፊና ኢና። ንሓጂ ሓንቲ መዓልቲ ግን ተበግሶ ክንወስድ ንፍትን ንጸላኢ። ካብዚ ካብ 10 ድሕር ኢልና ጸኒሕናስ፣ ንጸላኢ ባዕልና ክንሃጅሞ ኢልና፣ ካብቲ በረኽቲ ቦታታት ሕጂ ዝነበረ ክንሃጅም ኢልና፣ ዓብርዋ ኣሎ ኣብዚ። ንዙርባ ሰጊድና ኢና ንጸላኢ ክንሃጅሞ ማለት እዩ። ወጋሕታ ተዳሊና ሓዲርና፣ ሰዓት 4፣ ሰዓት 5 ኣቢሉ ይኸውን ንጽጋዕ እሞ፣ ኣነ ብየማነይ ኣሎ፣ ብጸጋመይ ኣሎ፣ ብጸጋመይ ብየማነይ ኣሎ። ኣነ ነዛ ዘለኹ ቦታ ብርኽ ዝበለት ከምዚኣ ነይራ፣ ከምዚኣ ትሪኣ ዘለኻ ሰራውያ፣ እዛ ትሪኣ ዘለኻ እዚኣ፣ እዛ ትሪኣ ዘለኻ ሰራው። ኣብታ ሰራው፣ ኣነ ጸላኢ ኣብታ ሰራው ጸኒሕኒ። እምኒ መሲልና ኣነ። ልክዕ ከም ዝተተራሰ እምኒ ኮይኑ ይስምዕኒ እቲ ሰብሲ። ልክዕ ከምዛ ስኻ ዘለኻ ከምዚ ኣለኹ፣ ልክዕ ብለካ ኣለኹ። እዚኣ ኣብ መንጎና ሰራው ኣላ፣ ኣብታ ሰራው እያ። ያኔ እምኒ ኢለ፣ ኣብዚ ምሳይ ኮለ እሞ እንታይ ተጠራጢረ ንምጥርጣር ግን፣ ዋ፣ እምኒ እዩ፣ ጸልማት ከኣ እዩ። መዓት ክረምቲ እዩ፣ ዕላ ድዩ ከምዚ ጸልማት እዩ ክታ። ሓደ ሸይና እዋን። እንዳ ሸንኩ ከለኹ ቡምባ ድርብየለይ። ዋ፣ ጸይቂ። ርእየ ከለኹ፣ እምኒ ኢለ ተጋግየ እምበር፣ ከላሽን ገርሰ ይርኳዕ ለዳ ድርባይ ኮይኑ፣ እዚኣ፣ ሓደ ሽንቲ እዩ፣ ተዚኦም ከም ገለ ይብለካ ኣለኹ። ከላሽን ገረ ቆትረን ዝግበር ቡምባ ድርብየለይ፣ ቡምባ ደኣ ዲፕ መሰብለኒ ከይተተኮሰ ክሃድም ይኽእል ግን የለን። ብየን ትቐትሎ ንሰብ፣ ብየን፣ ዓቕሚ የለን። ሕጂ ኣነ ናብዚ ገጽ ሸተት ትብል። ቃዕ መሰበላ ናብዚ ገጽ ከም ብልብለ ሸጥ ትብል። ብድሕረይ ዝነበረት ጓል ሽማ ክዝክረልካ እየ። ከምዚ ኣምሰለት ተባዕታይ ዝኾነት ጓል ይሃርማ። ዝገርም ነገር እዩ። ዘይተጸበኹ። ማለት ድሕሪት ገዲፈዮም ነይረ። ቅድሚ ንዓ ክተወታ ባዕለይ ክሪኣ ኣለኒ፣ ክፍትሽ ኣለኒ ኢለ። እታ ጓል ተባዕታይ ኣንበሳ ዝኾነት ጓል ትሃረም። ማዕናጣ ተሃሪማ። ተሃሪማ። ኣይሃረመቶን። ኣይሃረምኮ ኣይሃረመቶ። ሽሻ እያ ትበሃል እታ ጓል። ሚዛ ጓል እያ። በጺሐ ኣብለካ በቃ ልክዕ ናይ ወዲ ቅርጺ ዘለዋ። ማዕናጣ ተሃሪማ፣ ድሓር ተሃሪሙ፣ እታ ቡምባ ሃሪማታ። እታ ናቱ ንዓይ ደርብየለይ መርሱ። እታ ንሱ ንዓይ ደርብየለይ ሲ፣ ንድሕሪት ሃሪማ ንዓ ሃሪማታ። ድሓር እንታይ ይብሉኒ? ተሃሪማ ኣላ ሽሻይ፣ እንታይ ተሃሪማ ኣላ ብሉ። ኣበይ ረኺባታ? ታሕቲ እንደ ገዲፈያ። በቃ ተሃሪማ። በሉ ውሰድዋ፣ ሕክምና ውሰድዋ ድሓን። ሱቕ በሉ፣ በጥ በል ኣብ ዘለኻዮ። ጉዕላይ ዝበሃል ነይሩ። እቲ ኣምሓራይሲ እንታይ ገይሩ መስለካ? ንሕና ምስ ወረድናስ ኣይሓፍር፣ ኣይሓንኽ፣ ከምዚ ኢሉ ሃሪመ ኢሉ ኣብቲ ዒና ክሃርሙ ደሊ ግደፍ ኣይትረሙ፣ ክንሕዞ ኢና ብላና። እዚ ክትሓዝ ጥራይ ዘለዎ። እንተ ወዲ ዓንደ እዚ ክንቀትሎ፣ ገደም ደለካ ክንሕዞ ኢና፣ ከመይ ጌርና ንሕዞ? ክንዲ ሓርማዝ ዝኸውን ተሰኪምና ኸይድ ገለ በለ በለኒ። ክንዲ ሓርማዝ ድዩ ክንዲ ጎቦ ክንሕዞ ኢና። ቆልዓ ተሃዊኹ ይትኩሰሉ። ሃሪሞ ዝኾነ ዘይሓዝኮ እዩ ነይሩ ሕማመይ። ሒዝና ክትጥባሕ ኣለዎ ወድዛ ገለ መለ ኢልካ ምሻለካ ስኢልካ ምልእስ ነቲ ዕዳድ ኢኻ ትብል። ዝኾነ ድሓን ተሃሪሙ። ካብኣ ተኹሲ ንተኹሲ ኸውን። በቃ ብኣና ተጀሚራ እታ ውግእ፣ ብኣና ተጀሚራ ንኸይድ። ብቕጽበት ዋላ ሓንቲ ቡምባ ደሪጓ ሓሊፋ እንድሕረይ ዘሎ ሃሪማቶም። ሕጂ ኣነ ንሱ ንሱ ሓንቲ ጽላል ሓንቲ ኣብ ሓንቲ ሰራው፣ ሰራው ዓቢ ሰራው ይመስለካ፣ ሓንቲ በቃ ሰራው እያ። ከምዛ ዘለኻ እየ ዝብለካ ሕጂ ብጣዕሚ እዩ ዘቕንያ። እንታይ ኮይኑ እዩ ከላሽን ገይሩ ዘየልገበለይ? ከልግበለይ ከምዚኣ ገይሩ ከልግበለይ እንታይ ጸገም ነይርዎ? ኣየልገበለይ። ከይድና እንታይ ንገብር ሕጂ? ብቕጽበት ዘጽናዕናያ፣ እዚ ዘጽናዕናዮ ቦታ እዩ፣ እዚ ጸኒሕና ዘሎ ሕጂ ዘጽናዕናዮ ቦታ እዩ። እታ ዘጽናዕናዮ ቦታ ሰራዊት ዘለዋ ብቕጽበት ንሕና ሕጂ ፈንጂ ኣበይ ኣሎ? በየን ንኣቱ ኸኣ ንፈልጦ ኢና ጽቡቕ ጌርና። ኩሉ ሃንደሳ እዩ፣ ኩሉ ስለያ እዩ። እታ ቀንዲ እታ ቦታ ክንጥቃዕ ዝበልና ቀልጢፍና ከይጸልመተሉ ክንኣትዋ ኣለና። እሳ እዚኣቲናያ ክንከፍል ኢና ሰብ። ብቕጽበት ንኣትዋ ንዓ። ጸጊዕናያ። ሓንቲ እምኒ ኣብታ እምኒ ተወቲፍና፣ በቃ ኣኺልና ተወቲፍና። ኣብታ እሳተን ጸርሰና ኣለዋ። ኣብታ እምኒ ኣብ ልዕላ፣ ንሕና ኣብ እግራ። ኣብ ሓንቲ ተዓዊትና ማለት ሕጂ። ዋላ ቦምባ ተደርብየን ነጺሉ ንታሕቲ ይኸይድ፣ ሓንቲ ክገብረና ኣይክእልን። ኣብታ ጎልጎል ክንኣትዋ ጸገም እምበር፣ ኣብኣ እንድሕር ኣቲና፣ ኣቲና። ተሰዊኡ ክብሮም፣ ዝፈትዎ ክብሮም ሶቭየት ብማዕዶ ኮይኑ ይብለኒ። ጽቡቕ ኣለኻ ማለት እዩ። ኣቲኻ፣ ኣቲና ኢና። እሶም ሕጂ ንዐን ክንዲ ኣቲና ተዓዊትና ኢና። በቃ ድሮ ከይተዓወትና ከለና ተዓዊትና ኢልና ነብስና ኣሚንናያ። ብኔ ኮይኑ፣ ቡምባ ጌርና ንኹስትረን። ነተን ኣብታ ቦታ ሕጂ ዘለዋ ኣብታ ፍልይቲ እያ። ሓንቲ ንእሽተይ ንቑጣ እንድያ። እታ ንቑጣ ሕጂ ድፋዕ ኩዒተን ስለ ዝነበራ ቡምባ ንዕድለን ጽቡቕ ጌርና ንዕድለን። ስዳድ ወረ ዘይብለን ኣብኣ ተባህለ። ሰራዊት ሕጂ ኣብኣ፣ ሰረቐ፣ ስዉእ ሰረቐ ማእኸልነት ሓይሊ እዩ። ቀልጢፉ የርክበና። ታዊቑ። ገና እቶም ተጋደልቲ ከይመጹ ከለዉ ስዉእ ሰረቐ ማእኸልነት ሓይሊ ብቕጽበት የርክብ። ኣነ እንታይ ይብሎ ሕጂ? ብርኽ ኢላ እታ ቦታ። ውረድ፣ ውረድ ይብሎ ኣነ ከምዚ ኢለ። ውረድ። ደሓን፣ ደሓን፣ ደሓን። ኢሉ ዝኾነ ተሓጉሽኒ ንሰን ስለ ተሃርማ ሕጂ እታ ቦታ እቲ ላዕሊ ዘሎ ዝሃርም ኣይመስሎን። ሓደ ኣብ ላዕሊ ኮይኑ ብሬን ገይሩ ምልዕስ ኣብሎ። ዋላ ሓንቲ ኣብ ዕዉት ዝኾነ መስዋእቲ ክትከፍሎ ዘይግባእካ። እንታይ ተጋጊ ሕጂ? ወይ ናብ ታሕቲ ክጽጋዕ ነይሩ፣ ወይ ናበይ ኣብቲ ጽግዕ ክንዲ ዝብል። በቃ ነቲ ላዕሊ ዘሎ ኣይረኣየን፣ ነዘን ኣብዚኣ ተሃሚኾን ዘለዋ ተሃሚኾን እየን ኢሉ ደው ኢሉ ከሎ ኣፍ ልቡ ይህረም። ሰዊኡ። ብቕጽበት ተጋደልቲ የርክቡ፣ ይመጹ። ንኣትዋ እታ ቦታ ኦልሬዲ እሰን ተለቑሚጠን እየን፣ እሰን ተደኪዐን እየን። ሓንቲ ኣብኡ ተጎልቢበን ገሊአን ዝብላ ዝቕምጣ ጸኒሐን ተፈትፊተን እየን። ኣብ ህጉም ኣትየን። እቲ ቀሊል ነገር ኣይኮነ፣ ሓደ ጸቢብ ቦታ እዩ። እሰን ኣትዮም ሓደ ተኸላይ ዝበሃል ብጻይና እንዳጎየ ናብተን ዝሞታ እትው ይብል። ኣትዩ፣ ቧዕ፣ ሬሳላ ተጸፍጺፈን እንድየን መዓት ገለ መለ ኢሉስ፣ እታ ብሬን ናቱ ወዲ ኢትዮጵያ ነይራ፣ ከምዚ ገይርዋ፣ ሻምብቆስ ናብኡ ገጹ ገይርዋ። ካብኡ ንዕላ እንታይ ተንኪፍዋ ኣብኣ ይህረም። ናይ ጽላኢ ድያ እታ ጥይት? ናቱ እንታይ፣ እዚ ከመይ እታ ብረት ናብኡ ገጸ እንድያ ዘላ? እንታይ መን ሃሪሞ? ኳሕ ይብል። ድሓር ተኽላይ፣ ንተኽላይ ተላስ ተሃሪሚ ገለ ብለና። ዋ፣ መን ሃሪሙካ? ተረፍቲ ግን ኣይነሳተኑ? ወንታ ናትካ ከይትኸውን። ገለ ናብ ዝኾነ ሰንቢድና ነው። ዋላ ክስዋእ ዘይግባኦ እዩ ነገርካ። ዘሊሉ ኣትይዎ፣ ተረፍሪፈን ከም ሃመማ ተረፍሪፈን ገለ ኢሉስ። ብዝኾነ ንሱ ይስዋእ። ኣብ ላዕላይ በዓል መርሃዊ ተስፋይ ዝበሃሉ በላሕቲ መናእሰይ፣ መርሃዊ ተስፋይ ርእዮ። ሰለስተ ቢልና በጺሕና ኣለና። ሕጂ እቲኣ ተሽሻይ ዝብለካ ዘለኹ ከምዚ ዝኣመሰለት ወደል ሓያል ዝኾነ ተባዕታይ፣ ናይ ቅርጺ ተባዕታይ፣ ናይ ተባዕታይ ዘሎ ተኽላይ ኣብዚኣ እታ እዚ መን ኢኻ ትብሎ፣ እዚ ሰረቐ፣ ኣብቲ ኣብ ማእኸልነት ሓይሊ ከፊልና፣ ተኽላይ ኣብቲኣ ከፊልና፣ መርሃዊ ኸኣ፣ መርሃዊ ተስፋይ ከኣ ኣብታ ላዕሊ ይኸፍል ማለት እዩ። ጨለማ እውን እዞም ሽደናት ጊዳ ወሲዳ ንግስግስ፣ ጽላ ክብኪብናዮ ናበይ ንኸይድ ሕጂ? ነዊሕ ግዜ ንኸይድ፣ ንኽብክቦ፣ ይኽብኮብ ብየማን ብጸጋም። ብጸጋም ዝነበረ ሓይሊ ሕጂ በዓል ጸጋይ ማንጁስ፣ ጸጋይ ማንጁስ ሰብኣይ ጓል ሓለፋ ማለት እዩ። ብጸጋምና ነይሩ፣ ወዲ 51 እዩ። ሓንሳእ ኢና ማለት ዓበይቲ ኢና ክነግረካ፣ በዓል ጸጋይ ማንጁስ ብዙሕ ቅያ ሰሪሕና ኢና ምስኡ፣ ክንደይ ፍቕሪ ነይርና። ጸጋይ ማንጁስ ከኣ ብጸጋምና ሽዓ ይስዋእ ማለት እዩ። ገዝሚ ወሲዳ ኣላ ማለት እዩ። ሃገር እዚኣ ከምዚ ኢልና ንጸላኢ ከብኪብናዮ፣ ከም ምዕዋት ዓዊትና። ዝኾነ ንጸላኢ ካብ ምኽብካብ ዓዲ ውዒልና ንፈልጥ ኢና። እቲ ንኸፍሎ መስዋእቲ እውን ከም ዝብለካ ዘለኹ ጨለማ ብዙሕ ሰባት እያ ኣኽቲላትና ከምዚ ጌርና ነቲ ዝዛዘም ዝደለናዮ ዕላማ በጺሕና፣ ኣብ ቀዋምነት በጺሕና፣ ንጸላኢ ኣዳኺምና፣ ሰለሎ ከም ዝኣትዎ ጌርና፣ ጸላኢ እውን ካብቲ ኣስፋሕፊሕዎ ዝነበረ ከም ዝጭበጥ ጌርና። ንበዓል ኪድ፣ ንበዓል ደክሪ ገጹ ከይዱ ንታሕቲ ገጹ ንበዓል መን ኢኻ ትብሎ ወሪዱ ዝነበረ፣ እዚ ደብረሳላ፣ ንበዓል ደብረሳላ ኣቢሉ ከይዱ ዝቀላቐል ዝነበረ እንታይ እንዳኾነ መጺኡ፣ ሕጂ እንዳተጨበጠ መጺኡ። ሞራሉ እንዳተዳኸመ፣ እንዳተጨባበጠ፣ እንዳተጨባበጠ ዳርጋ ጎብለል ኮይና ወጺና። እቲ ናይ ሰላሕታ እውን ብቐንዱ ላሕሊሑ ጥራይ ዘይኮነስ ኣኸቲሙ በቃ ኢሉ። ኦኬ፣ ናተይ ማህረምቲ ጌና እዩ። ሰላሕታ ወዲእና 83 እንዲ ክዛረበካ ጸኒሐ። ሕጂ 84 እንደገና ንከበሳ ንመጽእ። ከበሳ መጺና። ኣሃዱ ሓድሽ ኣሃዱ እዩ፣ ብርቱዕ ኣሃዱ እዩ፣ ጫሕጫሕ ዝብል ኣሃዱ እዩ። ከበሳ ወጺና እዚ ከባቢ፣ መለስ ዜናዊ ትብሎ ዘሎ ከባቢ፣ እቲ ከባቢ ኣብ በዓል ዒን ከምኡ ኲናት፣ ጸላኢ ወሪዱ ኲናት ንገብር፣ በዓል መን ኢኻ ትብሎ ንኸይድ፣ እዚ በዓል ማይ ድማ ስጋዕ እዚ ዝባን ደብሪ ዝበሃል ዓዲ ዃላ፣ ከባቢ ዓዲ ዃላ ስጋዕ እዩ ንንቀሳቐስ። ንከበሳ ገጽና እውን ንመጽእ፣ ንከበሳ እውን ኩሉ መለሲ ንንቀሳቐስ። እቲ ኲናት ብዙሕ ሽዑ ዳርጋ ጥራሕ ካልእ ስራሕና ኢና ንሰርሕ፣ ካልእ ስራሕ ነይርና። ንጸላኢ ብዝተፈላለየ ምድኻም እዩ። ያው ጸኒሕና፣ ጸኒሕና ናበይ ንምለስ ሕጂ? ክሕጽረልካ ንድሕሪት ናበይ ንምለስ? ንከባቢ መረብ ጸላኢ ወፍሪ ጅምር ሕጂ። ብዓረዛን ብባረንቱን ወፍሪ ይጅምር። 84 ወፍሪ ይጅምር። በዚ ብዓረዛ ሓያል ዝኾነ ንሕና ኣሃዱ በዓል ፖሊስ ዘለዎ ወዲ ሃደ እሱ ማእኸልነት ሓይሊ እዩ። ናይ ብርጌድ 51 ወዲ ንጉሴ ብበዓል እዛ M1 ዝብለካ ሕጂ እንታይ ክብለካ ጸኒሐ ዓንተቦይ፣ ሓንቲ መዓልቲ ጽብቕቲ ጸብሒ ጽሎት ምስ ጸብሒ መኣዲ ገርና በሊዕና እንተንመውት ዝበለት ኣብታ ናይ ሸዓተ ስዉእ ኣብዚ ምንኻ ትብሎ ኣብ ዓረዛ ሓደ ዘይጠቅም ሓደ ልሙስ ውጉእ ጸኒሑ ለኪምዋ ማለት እዩ። ንሳቶም ሕጂ ብዓረዛ ጸላኢ ደፊእዎም፣ ንሕና ኸኣ በርቲዕና በዚ ናይ ማይላም ሓደገኛ ዝኾነ ኲናት፣ ብርቱዕ ዝኾነ ኲናት፣ እንታይ ድዩ ከም ዝሓሰበ ብዙሕ ኲናት ጌርና፣ ጸላኢ ብዓረዛን ብክልቲኡን ዝወጋእና ዘሎ ሕጂ። እቲ ናይ መን ኢኻ ትብሎ ሕጂ ተደፊኦም መጺኦም፣ በዞም ናይ ዓረዛ ተደፊኦም መጺኦም፣ ንሕና ኣብኣ ኣትኪልና፣ ጸላኢ ሓይሊ እናወሰኸ እናወሰኸ ብርቱዕ ዝኾነ ኲናት ነይሩ። ለይትን መዓልትን ንዋጋእ። ደሓር እታ ተዋጋእካላ መዓልቲ ጸላኢ ንግሆ እዩ ይውተፈና እሞ፣ ኣብዛ ሕጂ እዚኣ ከለናስ ይውተፈና። ህንጻ ሕደጎ ብሎ። እንታይ እዚ ዝውተፈና ዘሎ? ኣነ በዚ ሰብ ሒዘ ኣትየ ብኢዶም ክሕዞም እየ፣ እዞም ኣብዚኣ ዘለዉ ዘማች ሒዘ ከምጾም እየ ገለ መለ ብሎ። ዋእ፣ ክሕዙኻ ዶ ክትሕዞም? እንታይ ትገብር ናብኡ ትኣቱ ገለ መለ ይጨርቕ። ኖ፣ ኖ፣ ሕሰቦ፣ ተተጸጊዖም ኣብዚኣ ተጸጊዖምሲ፣ ኣብዛ ጸግዒ ኮይኖም ስንፋስና ኣምሊቖም፣ ናይ ድርቢልና ቡምባ ሰብ ሃርሙልና፣ በዓል ጸባ ዝበሃል ከመይ ዝኣመሰለ መድፍዓጂ መንእሰይ ቀዚፎ፣ ቀዚፎ፣ ሓያል ተጋደልቲ በሊዕና። ጸባ መድፍዓጂ መንእሰይ ከመይ ዝኣመሰለ ኣንበሳ እዩ። ኣብኣ ይስዋእ። ገለ ሰባት ከኣ ተጋደልቲ ከኣ ይሃርሙና። እሞ እዚ ዘይጠቕም ኣብ ዘሎ ምሽምሻ እዚኣሲ ኣነ በዚኣ ክኣቱ ብጸጋም ክኣቱ እየ ኢለዮ። ኣይትኣቱን ኢኻ፣ ክኣቱ እየ፣ ኣይትኣቱን ኢኻ። ደሓን ዝሓዝኩ ሒዘ ክኣቱ እየ። ሰባት ሒዘ፣ ሰለስተ ሰባት ሒዘ፣ ንግስትን ዓብደላ ዝበሃል ቆልዓ፣ ማሕሙድ ድዩ? ወይ ዓብደላ ዝበሃል ቆልዓ። ዝኾነ ሒዘ ሰለስተ ድየ ኣርባዕተ። እዚ መን ኢኻ ትብሎ? ማእከል መስርዕ እዚ መን ኢኻ ትብሎ? እዚ ሶቭየት ከኣ፣ ሶቭየት ከኣ፣ ሶቭየት ንዓናይ። ሕራይ ንኸይድ፣ በሊዕናየን፣ ዝኾነ በሊዕና፣ ሃሲናየን ምህሳይ። ኣብ መጨረሻ፣ ኣብኣ ጸኒሑ ሓደ ጡስጡስ፣ እዚኦም ኣነ እንታይ ኢለ ሕጂ ክንሕዘን ኢና፣ ኣነ እንታይ ኢለ ብኢድና ጥራሕ ንሓዘን ኢለ፣ ሳይክል ክንሕዘን እያ እቲ መደብ ነይሩ። ኣንጺልናየን ወዲእና ኢና ክንወዳእ። ሓደ ጡስጡስ ጸኒሑ እዚኣ ጸግዒ ኢሉ ኣልጊቡ ንዓይ የውድቐኒ ማዕናቱ። ብርቱዕ ማህረምቲ፣ ሓደገኛ ማህረምቲ። ሕጂ ኣብ ውሽጢ ጸላኢ ኢና ዘለና። ምስ ተሃረምኩ፣ እቶም ተጋደልቲ የለዩ። እታ ቦታ ኣብ ማእከልና ኢና ዘለና። ወዲቐ፣ ተኣልዮም። ሓኪም ሃይለ ዝብሎ ሓኪም ኣበይ ደኣ ኣሎ ኢልዎ፣ ሃሪሙ ዘሊሉ። በቃ ተዛሕዚሐ፣ መዓንጣይ ግን ማለት ተዛሕዚሐ፣ ተደሪበ በቃ። ዘሊሉ መፂኡ፣ ኣሕ፣ ወይ ኣነ ወዲ ዓንደ፣ ኦሮማይ ገለመለ ኢሉ ስም። ኦሮማይ ትበለኒ እንታይ ክገብር እየ መፅየ፣ ገደፎ ጥራሕ ኣይተልዕልን ሕጂ፣ ግደፎ። ጥራሕ ኣምሓራ ዘማች ከይጎሳኒ ጥራሕ ፀጉዕኒ ከይተልዕልን ሕጂ፣ ንሕክምና ዝበሃል ከይትፍትኑ ገለመለ ብላኒ። እንታይ ምድንጋፅ ዛዲ ግደፎ ጥራሕ ገለመለ ኢለዮ። ወዲ ጀፋዕፋዕ ዝብል ተጀፊዑ ተርትሪት ፀይን እዩ። ከም ገለ ገይሩ ጅንንን ኣቢሉ ኣብፅሒኒ፣ ኪዱ ሕክምና ውሰድዎ ብሎም ሕጂስ። ከይትወስዱ ንብሎም፣ ኣፀጉዕኒ ብዝኣምኒ፣ ዘማች ተራኺበ ጥራሕ ኣብዚኣ ቅበሩኒ ንብለኩም ኣለኹ። ሓደ ሰብ ክወስደኒ፣ ንዓይ ዝወሰደኒ ፈራህ እዩ ገለመለ ብሎም። ምክንያቱ ረኺበ ለፎ እንታይ ብድኻምን ብገለን ከዓ ሽዑ ካብኣ ደሓን ደሓን እንታይ ይብል ንሱ ህንፃ ሕደጎ እንተ ስጋዕ ዝመውት እዩ ዛረብ ስኢልኩም ጥራሕ ንውሰዶ እንተ ተሰውአ ኣብታ ተሰውኣላ ቅበርዎ ኢሉ ተሰኪሙ እናኸደ ከለዉ ፀገም ከ እዩ ነፋሪት ሂባ ትገድፎም ጉሒፎምኒ ናብቲ ገደል ኣብኡ ከረብረብ ኢለ ብዝኾነ ብነትሎም እንዳ ከም ገለ ሕጂ ርብራብ ብዝኾነ ግን ኣይተሰውን ጥራሕ ኮላ ባፍ መሶ ብለስ ኣብ ጎበ ኢና ዘለና ከም ገለ ከይትለኮም ዶ ይበልኩምን ግደፉኒ ይብለኩም ኣለኹ። ንዓይ ከተብፅሑ ክትብሉ ሲ ንምንታይ ኢኹም ሬሳ ከተብፅሑ ክትብሉ ሬሳ ክትኮኑ ግደፉና እኒ ዝብለኩም ዘለኹ ኣይሰምዑን እዮም ግን ንሶም። ድሓር እዚ ወዲ ንጉሴ ፖሊስ ወዲ ንጉሴ መፅኡ ብርጌድ 51 እዩ። መን እዩ ኢሉ ታንኪ ድዩ ኢልዮም ዝብሉ ንሳቶም ሕጂ ሃላዋት ሕጂ ሃላዋት ኣትየ ታንኪ ድዩ ኢልዎም። እወ። ኣይ ተረኺቡ እምበር ሽኮ እግሪ እምበር ዘማች ዘማች እንዳበለ ተረኺቡ ገለመለ ኢሉ ስርዎ በሉ በጃኹም ቀልጢፍኩም ኣብፅሕዎ ገለመለ ኢሉ ናይ እዮም ዝብሉ ንሳቶም ቀልጢፍኩም ኣብፅሕዎ ኢልዎም ሕክምና ኣብፂሖምኒ ሃላዋት ኣትየ ኣበይ ከም ዘለኹ ኣይፈልጥን ኣበይ ሃላዋት ኣይፈልጥ ሕጂ እንታይ እንታይ ገይሮም ለካ ኣይፈለጥኩ ዛራ ዝበሃል ቦታ ድሕሪ ክንደይ ቁልሕልሕ ተበልኩ ስታተይ ተጃነኒኑ ገለመለ በዚ ገለ እትዮም ገለ እንታይ ደኣ ኢለ ኣብኡ ቁሩብ ተበራቢርና ካብኡ ንዓራርብ ብዙሕ ኣይቀትለካ ንዓራርብ ከይደ ግቡእ ናይ ሕክምና ክንክን ተገይርለይ ዝነኣድ ሕክምና እዩ። ዝገርም ነገር እዩ። እግሪ ተኸሊ ከለኻስ ኩንታል ትስከም። እግሪ ተኸልስ ኩንታል ትስከም እዩ እቲ ናይ ህዝባዊ ግንባር ሓይልታት ኣብቲ እግሪ ተኽሉ ከሎስ ናይ ሕክምና ለይቲ ይድቅሱ መዓልቲ ይድቅሱ። ሕክምና ዝነበረ ክነግርካ ሞራል ነይርዎም ምሳኻ እዮም ዝስሕቁ። ዝደለኻ ኢኻ ትጫረቕ። ኣይ ናይ ተሓካማይ ናይ ሓኪም ክትፈልጥ ኣይትኽእልን ኢና። ስለዚ እቲ ኣሰራርሓ ብመሰረቱ እቲ ሞራላዊ ኣሰራርሓ እዩ ንህዝባዊ ግንባር ብኩሉ ኩሉ እየ ዝነግረካ ዘለኹ። ሕጂ ኣብቲ ከድካ ኣብቲ ሓድነቱን ምቕሉልነቱን ፍቕሩን እዩ እቲ ምስጢር ናይዚ ዓወት እዩ ክብለካ ዝኽእል ኣነ ሕጂ። ምክንያቱ ዘሰክፈካ ነገር ዋላ ሓንቲ የለን። ኣብዚ ከድካ ከድካ ሃዱ ከድካ ጋሻ ኣይትኾንን ኢኻ። ሕክምና ከይዳ ኣነ ሕጂ ወዲ ሕክምና እዩ። ኣብቲ ሓደ መፂኡ ካብ ሃዱ ናብ ሃዱ ከይዱ ወዲ ሃዱ እዩ። ንኣብነት ሓንቲ መስሓቅ ክነግረካ ጓል ፈንቅል ገነት ጓል ፈንቅል ሲ ተቀይራ እንዳ 10 እና ሜና እንዳ 10 እና ሜና ናብ ዝኾነ መፅያትና ሓደ ግዜ ሲ ኣብዚ ጎንፈሎም ከለና ዛይገብረልካ እቲ ናይ ሓድነት ክነግረካ ደልየ ጋሻ ኮይናስ ምግቢ ከም ትፈልጦ ምግቢ ብዙሕ ኣይነበረን ድዩ ነታ ሎቕመፅመፅሲ ብዙሕ ተሰኪፋ ድያ ገለ እሞ ገዲም እያ ከዓ እኮ እምባ ብልዒ ክንዲ ዝብላ ከዛቶም ነባ እንዶ ሓፊርለይ ድዩ ጾመ ነቲ በዓል ኢሎም ልኩት ቢሎማ ስኢሎም ሸጠምጠም ኢሎም ገዲፎማ ወይለ ናይ ንግሆ ከምኣ ገይሮማ ናይ ምሸት ምስ ጸማማት ካይ ዘለኹ ቦግ ኢላታ ነዛ ሒላ ሃዲማ ከይዳ ሓጃ ተኸይዳ። ምክንያቱ እቲ ሓድነት ክነግረካ እቲ ጋሻ ዘይምዃኑ እንዲ ጋሻ ኣብ ድላይ ከይደ 58 ከይደ 77 ከይደ እንዳ 23 እንዳ 44 ከይደ ጋሻ ኣይከውን እየ። ስለዚ ሓድነት ናይ ተጋዳላይ ክትገልጾ ዘይከኣል ሓያል ምስጢር እዩ። እቲ ሓድነት ዝፈቕድ ጋሻ ኣይትብሎን ኢኻ። ጋሽነት ዝበሃል ነፀ ተወጊኤ ኣብ ሕክምና ዳርጋ ሓያል ገይረ ካብኡ ሃዲመ ካብ ሕክምና ሃዲመ 85 ሃዲመ መፂአ ናቱ ንባረንቱ ምስ ተጎቢጠ ከለኹ እዚ ክፍልታት ገለ መለ ገለ ኢሎም ዝባ ክፍልታት እንታይ ክብሉ ኣነ ጋህሲ ንዓይ ምስቶም ጨረሮ ዝነበርኩም ምስቶም ፍሉይ መቐረት ዘለና ናይ ክፍልታት ከመይ ኮይኑ ዝስምዓካ ሲቪል ኮይኑ ዝስምዓካ ገለ እንደ እቲ ርእሲ ድዩ ከም ገለ ደጀን ዝበሃል ንዓይ ዋላ ክሰምዖ እውን ኣይደልን። እንታይ ደጀን ኢልካ ዘረባ? ሃዲመ ካብ ዓራዶሲ ንሃዳሙ ማይ ቆቋሕ ትፈልጥ? ከመይ ገይረ መፅየ ምስዞም መካይን ዘይለን ዝኸዳ ገለ ነስንቀኝ ካብ እንዳስንቅ ናብ እንዳስንቅ እንዳተባሃለ ከመይ ኢለ መፅየ ይድቅሱ ንግንቶም ወንስኻስ ከምዚ ኢልካ ተጎቢጥካ ከለኻ ሲ ሰዲዶም ንዞም ሕክምና። ዋ። ሕጂ ሓደ እንታይ እኒ ጽቡቕ እንዳቋሓሚ። እዋ፣ ንዓኻ ሰተካ ሓኪም ደኣ ዕዉር ድዩ ወይ ኣእምሮ ዘይብሉ ከመይ ገይረ እዚኣስ ሕሰበላ ደኣ ወረቐትካ ከበለኒ። ወረቐት ኣለኒ፣ ዘይወረቐት እንታይ ኢለ ክመጽእ ኪድ ኢሎምኒ ኢለዮ። ዋ። ዘይኮነ ዘረባ፣ ዘረባ ይዘረብኒ። ከምዚ ኢልካ ከለኻ ንዓኻ ክሰደካ? ሃበ እስኪ እታ ወረቐትካ ኢልኒ። ዋ። መን ዶክተር ጌርካ ደኣ ንስኻ ናይ ወረቐት ዘይትመራመር ገለመለ ኢለዮ። ዝኾነ ፍልጥኒ። ካብኡ ኣብ ሓደ ምስ በጻሕኩ እቶም ሃዱ ምቕባል ኣብዩኒ። ሎሚ ንፈልጠካ፣ ጽባሕ ንፈልጠካ። እንታይ ዝኾነ ሽካዕላል ካብ ሳሕልሲ፣ ካብ ዓራርሲ ናብ ዝመጽእ? እንታይ ዓይነት ድፉን ዝኾነ ሓንጎል እዩ? ደፎ እዚ ስኢልካ እዚ ናይ ጥዑይ ኣእምሮ ኣይኮነን እዚ። ካብ ንምንታይ ከ መጺኻ? ኣብ ዓራት እዮም ዝድቅሱ ነይሮም። እዞም ኣውቲስቲ ፈሊጦም እኳ፣ እሶም እኳ ኣብ ዓራት እናደቀሱ እዮም ኣምጺኦም እተን መኻይን። ሕጂ ናበይ ክኸይድ ብሎ። ጎይትኦም ሓኪም ኣሎ ሕጂ። ክርእየካ ኣይደልን እየ ብለኒ። ሓሪቑ። ኣብ ጸበባ ከለናስ ናብ ጸበባ ትመጸና ንስኻ ኸ? ወዲ ሻምበል ናይ ብርጌድና ሓኪም ዝነበረ፣ ምስኡ ጽቡቕ ዕርክነት ስለ ዝነበረና፣ ኣንታ ጎይትኦም፣ እሞ ዓቕሊ የብሉን፣ ዓቕሊ ይሃቦን፣ እንታይ ምኾኑ ኣሎ ኢና፣ ድሓን ግደፎ። ኣይገድፎን እየ፣ ካብዚኣ ሰብዚ ከይለሊ። እያ እንታይ ይብሎ? ኣነ እውን ኣይፈልጠካን ንዓኻ ኢለ። መፅየ ኣለኹ ኣይፈልጠካን ንዓኻ። ይሓርቕ ሕጂ እሱ። ዘይትፈልጠኒ፣ ከይደ ኣይፈልጠካን ይብሎ። ምኽንያቱ ከይዳ ዝኾነ፣ እንድሕሪ ዝበሃል እንታይ ክገብር ዝኸይድ? ካበይ መፅየ ሕጂ ናብኡ ከይዳ ኣይክእልን እየ። ካብኡ ዝኾነ ንባይና ክረኽቦ፣ ከምዚ ኮይኑ ባይና ክመፀኒ ሕጂ። ዋዕ! ናትካ ፀገም እምበር ዘይከኣል ኮይኑ ኢሉኒ ሕጂ። እንታይ ክትገብር መፂኻ ደኣ ኣብዚ? ንኸበሳ ካብ ሳሕል ናብ እንታይ ምፃእካ? ኣልሜኖ እቶ ንህሉ ሳራ መፃኻ። እንታይ ክንገብረካ ንዓኻ? ክንስከመካ ኢና ካላስ ክንጉሕፈካ። እንዳረኣኻያ መሬት፣ ሕጂ ናይ በዓል ባረንቶ ምሽብሻብ ክኾን ኣሎ። ሽዑ እንዲቲ፣ ሕጂ ምሉቕ ኢልካ እዞም ሕክምና ክሰዱኻ እዮም። ምሉቕ ኢልካ ጥራሕ ይብለኒ። ባይና ንፋቶ እንዲና ነርና፣ ክንጻላእ ኢና ሕጂ ኢለ። ናብ ሞት ከም ትሰደኒ ዘለኻ። ናብ ሞት ትመጽእ ኣለኻ እምበር፣ ናብ ሞት በጃኻ ኢልና ከድሓን ጽባሕ ንጎ ትርክበሉ ንዓ ስለ ዝገይርናካ ንዓ ዝንፍዑ። ይስምዑ እዩ ተባሂሉኒ። ሎሚ ከይድ፣ ጽባሕ ከይድ፣ ኣብ መይቲ ክሳደይ ትቆረጽ። ሕጂ ወዲ ሻምበል እንታይ ይብል? ባይና ክድሓን ግደፎ፣ ድሓን ኣነ ይስምዑ እየ፣ ይብሎ፣ ቀስ ኢለ ክሰዶ እየ፣ ገለ መለ። ዋ፣ ዝገበርካ ገርካ ስርቶ። ትሪኦ እንዲኻ ዘለኻ፣ ኣነ ጸገም ዝመጸና ዘሎ ንዓ ስርቶ ተባሂሉ። ወዲ ሻምበል እሞ ትስምዖም ኣለኻ። ካብቲ ኣሲርካ ትኸይድ፣ ሰላሕ ኢልካ ትኸይድ፣ እናሰሓቐ እዩ። ክትኣስርኒ ምጻእ፣ ክቑርምደካ ይብላና፣ ክቑርምደኩም እየ፣ ክትኣስረኒ ምጽኡ፣ ናብ ኣዴኹም እየ ኸይዳ። ይስሕቕ እሱ፣ መፍተቲ ጸይቂ እንድዩ። ምና ሕጂ ጸወታ ኣይኮነን እኒ። ኣነ ካብዚኣ ክኸይድ መይተ ጥራሕ፣ ብሬሳይ ጥራሕ ካብዚኣ ክኸይድ ኣይከይድን ሕጂ። ናበይ ክኸይድ? ኣብ ሃደይ መጺአ ኣለኹ፣ በቃ፣ ግደፉ። ምቑልላት እዮም ከም ዝብለካ ዘለኹ፣ በዓል ባይናክ ኣደ እዮም፣ ኣቦ እዮም፣ ዝብሉ እዮም። ኣንቱም ሰባት ኣይተጨንቑ፣ በቃ ግደፉ። ንጎይቶም ሕጂ የረድዎ፣ ደሓን ሱቕ በሉ። በጥ ኣብሎ እዚኣ ጥራሕ ምክንኻን ጥራሕ ዘድልዮ፣ ከምታ ሕክምና ዝእዝዝዋ ጥራሕ ግበሩ። እንታይ ከነብልዖ? እንታይ ከነስትዮ? ንዑ ዝኾን የለን። ማይ ጥራሕ ዋላ ሽኮር ጌርኩም ጥራሕ ኣስትዮ። እንታይ እሞ ክንብሎ ኢና? ደሓን የዕርፍ እቲ ሓንጎል ዝበሎ ተበጃኹም ሱቕ በልዎ ተባሂሉ ኣብኣ ኮፍ ኢልና እታ ናይ ባረንቱ ተጀሚራ። ረእዮ። ምስቶም ውጋእሲ ወለኹ፣ ወለኹ ተሓጒሰ። ዝኹሉ ረመጻ ወለኹ ሕጂ ኣነ። መዓት ትሪኦ ዘለኻ ሂርሂር ዝብል እቲ ኲናት ነበልባል እዩ። እታ ክዋጋእ ንላዕሊ ከም ዝደል ዘለኹ። ወን ጥራሕ ዘለኹ፣ ዘለኹ። በቃ ምስ ኣብቲ ተኸታትሎ ግን በቃ ሪኦ ኣለኹ። ኩሉ ደስ ኢሉኒ በቃ። ሓጸላ ጽቡቕ ተደፊኡ። ኣብ መጨረሻ እታ ናይ ጸላኢ ምድፋእ መጺኣ ሕጂ። ሰለሎ መጺኣና። ጸላኢ ስዒሩ፣ ጸላኢ ደፊኡ ንበዓል መን ኢኻ ትብሎ ከይተረፈ ከይዱ፣ ንበዓል ሳዋ ዝበሃል ከይተረፈ ከይዱ። ምንስሓብ ዝበሃል መጸ ሕጂ። ጸላኢ ከምዚ ድምፂ ሓፋሽ ዝበለቶ ጅግና ህዝባዊ ሰራዊት ንባረንቱን ከባቢኣን ገዲፍዎ ዝበለት ሕማቕ ድምፂ ስማዕትና። ዋይ፣ እዚኣ ክገብር መፅየ ኢለ፣ እዚኣ ክትገብር መፅየ፣ እንዳሰሓቑ ስሕቑ እዮም። ሞራል ምንዳቕ የለን፣ ምትካዝ የለን። ዋ፣ ወጀብና እንተ ኣድጊ እንተ ገለ እንዳገበሩ ስጋዕ እዚ፣ ኣንቱሬ፣ ንበዓል ኣንቱሬ ወሲዶምና። ካብኡ ስጋዕ ንሱዳን ከይድና ድሓን ግደፎ፣ ናብዘን ከይድና ግዜ ካብቲ ስጋዕ ሱዳን ወሲዶም። ፋሕፋሕ ኢሉ ሰራዊት። ናይ ባረንቱ ኩነታት ትፈልጡ ኢኹም፣ ንስኻትኩም ዘጋጠመ በትን በትን እቲ ሓይሊ ድሓን። ንሕና ሕጂ ካብ ውሽጢ ኢና እቲ ሕክምና ምስቶም ሕክምና ኮይነ ብሱዳን ኣቢልና ብከሰላ ኣቢልና ጸላእ እኳ ሽዑ ባዞም ሱዳን ንባዕሎም ድሁላት እዮም፣ መልኣኹም ትኺድ ኣብኡ ሕጆምና ጠጠው በሉ ኢሎም ኣብኡ ብዙሕ ከውርድና ብዙሕ ነገር ገይሮም፣ ዝኾነ ዝገበሩ ገይሮም፣ እቶም ዝምልከቶም ዝበሃሉ ካብኣ ተሰኪምና ናበይ ንኸይድ? ብሱዳን ኣቢልና ንበዓል ሳሕል፣ ንበዓል ከባቢ ፋሕ፣ ካብኡ ንበዓል ዝባብ ናሃትሉ በዓል፣ ንበዓል እዚ ሓሊበት፣ ኣብ ከባቢ ሓሊበት። ሕጂ ኪድ ይብሉኒ፣ ወዲ መን ኢኻ ትብሎ? ወዲ ያዕቆብ ግደፎ ኢልዎም። ኪድ ኣይትበሉ ሕጂ ኢልዎም። ምስ ወዲ ያዕቆብ ጽቡቕ ብሓንሳእ ኢና። ኪድ ኣይትበሉ፣ ግደፎ እስኪ። እዛ ኺድ ትበሃል፣ እዛ ኺድ ኪድ ናልኩም፣ በጥ በላ ኢሉኒ ሰብ። መራሕ ብርጌድ ነይሩ። ኣይተንክፉ። ስጋዕታ ሓንጎል ትዕርፍ። ባዕሉ ኸይድ እንዲ። በጥራሕ በላኡ ምሳኹም ኣብኡ ኮፍ ኢልና ነብር፣ ነብር ተኽሊ ትኸውን። እንዳ 16 እንዳ 70፣ 101 እንዳ 70 ተኽሊጥ ኮይኑ፣ እንዳ 70 በጽሓኒ ሽዑ። እንዳ 70 ምስ ሓድሽ ኤፍሬም በጽሓኒ። ወዲ ኤፍሬም፣ ጀነራል ሓድሽ ኤፍሬም። ብሓንሳእ ኢና። ወዲ ኤፍሬም ከኣ ፈቃድ እዩ። ወዲ ኤፍሬም ከምዚ እንታይ እሞ ክብለካ እየ? ከም ሓላፊ ትሪኣ፣ ኣነ ከም ሓላፊ ከምዚ መሓዛ እዩ። ብጣዕሚ ምሻለካ ፈቃድ እዩ። ካብ ቀደም ብሓንሳእ ኢና መራሕ ብጦልና እዩ። እንታይ እሞ ክብለካ እየ? ማለት ንዓይስ ከምዚ ኣብ ገዛ ከምዚ ህይወተይ ናይ ልቢ ኸኣ እዚ ንረዳዳእ ብናይ ልቢ ኢና ንፋትዎ። ሂማን ዮሃንስ ጓል ሃድያ ኣብ በዓል ትቤት እንተኾነ ሽዑ ብሓንሳእ ኣብኡ ንሰሓቕ ንጻር ዓሪፋ ሓንጎለይ። እታ ንደጀን ኪድ ትበሃል ኣብ ሃደ ከም ዘለኹ ሕጂ ናብቲ ድፋዕ ከይዳ ግን ማረምቲ ሓደገኛ እዩ። ንነብር ንነብር ካብኡ ምቅያር ኮይኑ ኣብ በዓል ጀሮ ንመጽእ እንታይ እዮም ሰይዶም ንኸው ካብቲ ናይ ወዲ ኤፍሬም ሰይዶም እንደገና እንታይ ገለ ምንቅስቃስ ነይሩ ድዩ ገለ መለ ዜሮ ከይደ ዜሮ ካብቲ ናይ ክፍለ ሰራዊት ኣብኡ ኮፍ ይብሉ እሞ ባይናክ እንታይ ይብለኒ ሕጂ ንዓ በል ሕጂ ሰዓት ከኣ ከይዱ እዩ ንደጀን ኢኻ ብለኒ። ደጀን ኢለዮ ኣብዚኣ ጥራሕ ክመውት ኣለኒ። ንድፋዕ ተልካ ንመርሓ ድፋዕ ዳኣ በይና ጋር እሞ ንሕና እንዶም ሰደድናካ ንሕና እንደ ዜና ንዓ ስምዓና ስጋዕ ሕጂ ወዲ ያዕቆብ ባይስደድዎ ይስደድዎ እንዳበለ ኮፍ ኣቢሉ ጽኒሕካ።